ሰላም ሰላም፣ ከመይ ትኾኑ? ሰላም ክትህልዉ ተስፋ ይገብር። ከምቲ ልሙድ ሻሂ ቡና በሉ ኢኹም፣ ኣብ ከባቢኹም ማይ ቅርብርብ ኣብሉ። ICT ኮርስ ቅድሚ ምጅማርና ጀመርቲ ዝኾንኩም ብዛዕባ ፎሬክስ ትሬዲንግ ክትፈልጥዎም ዘለኩም መሰረታውያንን ወሰንቲ ነገራትን ፓርት 4 እዩ። ንቐጽል። ኦኬ፣ ኣብዚ ቪድዮ ንዘራረበሎም ዋና ዋና ነጥብታት ክንርኢ ኢና። ሶ ኣብ ናይ ሎሚ ቪድዮና ብዛዕባ ቤዚክ ቴክኒካል ኣናላይሲስ ኢና ክንርኢ ማለት እዩ። ንማርኬት ኣጽኒዕና ከመይ ጌርና ፖዚሽን ክንከፍት ንኽእል ወይ ከዓ ማርኬት ናበይ ገጹ ይኸይድ ኣሎ ኣጽኒዕና ከመይ ጌርና ፖዚሽን ክንከፍት ንኽእል ኣብዚ ኣተኪርና ክንዘራረብ ኢና ማለት እዩ። ከም ትሪእዎ ዘለኹም ኣብዚ ማለት እዩ፣ ኣክቹዋሊ ብዛዕባ ማርኬት ስትራክቸር ክንመሃር ኢና። ካልእ BMS and MSS ክንመሃር ኢና። ሳፖርት ኤንድ ሬዚስታንስ እንታይ እዩ ክንመሃር ኢና። ብተወሳኺ ትሬዲንግ ሴሽንስ፣ ሓደ ዌብሳይት ንትሬዲንግ ሴሽንስ ክጠቕመኩም ዝኽእል እውን ከካፍለኩም እየ። ሶ ንኺድ ናብቲ ዝርዝራቱ ንሕለፍ። ኦኬ፣ መጀመርያ ቴክኒካል ኣናላይሲስ እንታይ ማለት እዩ ንርአ። ሕጂ ቴክኒካል ኣናላይሲስ ክንብል ኮልና እንታይ ማለት እዩ ኢና ንርኢ። ኦኬ፣ ሪከርድ ትገብር ኣላ ድያ ትገብር ቼክ ዝገብራ ዘሎ። ኦኬ፣ ሶ ቴክኒካል ኣናላይሲስ ክንብል ኮልና እንታይ ማለት እዩ? ቴክኒካል ኣናላይሲስ ማለት ንማርኬት ካብቲ ቅድሚ ሕጂ ዘጋጠመ ተመርኪስና ንመጻኢ እንታይ ክኸውን ንኽእል ኢልና ምግማት ማለት እዩ ብሓጺሩ። ሜቢ ልዑል ተኽእሎታት ዘለዎ ምግማት ኣሎ እዩ፣ ትሑት ተኽእሎታት ዘለዎ ምግማት ኣሎ እዩ። ንኣብነት ማርኬት ንላዕሊ ክወፅእ ኢልካ ክትግምት ከለኻ ልዑል ተኽእሎታት ክትረኽበሉ ትኽእል ኣጋጣሚ ኣሎ እዩ። ትሑት ተኽእሎታት ንስኻ ኣናላይዝ ብዝገበርካዮ መልክዕ ማርኬት ክንቀሳቐሰሉ ዝኽእል ኣጋጣሚ እውን ኣሎ እዩ። ሶ ብሓጺር ግን ቴክኒካል ኣናላይዝ ማለት ካብ ቅድሚ ሕጂ ዘጋጠመ ናይ ማርኬት ሂስትሪ ወይ ከዓ ቻርት ኣንቢብካ ማለት እዩ። ንመጻኢ እንታይ ክኸውን ይኽእል፣ ጽባሕ ድዩ፣ ድሕሪ ወርሒ ድዩ፣ ሜቢ ሾርት ተርም፣ ኢንተርሚዲየት፣ ኣድቫንስድ ተርም ዝበሃል ናይ ትረንድ ብመልክዕ ዱሬሽን ክንሪኦ ከለና ክንገልጾ ንኽእል ኢና። ሲምፕሊ ግን ቴክኒካል ኣናላይስ ናይ ዝሓለፈ ሂስትሪ ናይ ማርኬት ኣጽኒዕኻ ንመጻኢ እንታይ ክኸውን ከም ዝኽእል ምግማት ማለት እዩ። ሶ ሕጂ ቴክኒካል ኣናላይስ ክንሰርሕ ከለና ክጠቕሙና ዝኽእሉ ቤዚክ መሰረታውያን ዝኾኑ ነገራት ሎማዓንቲ ከካፍለኩም እዩ ማለት እዩ። ገለ ካብኣቶም ኣብዚ ስክሪን ናትና ከም ትሪእዎ ዘለኹም ማለት እዩ፣ ማርኬት ስትራክቸር ሽፍት እዩ። ሕጂ ሶሪ፣ ማርኬት ስትራክቸር፣ ማርኬት ስትራክቸር እንታይ ማለት እዩ? ሕጂ ማርኬት ስትራክቸር ማለት ናይ ማርኬት ኣቃውማ ወይ ከዓ ብምልእታ እታ ጽሕፍቲ ክንወስዳ ከለና market structure is the behavior, condition and current flow of the market። ሕጂ እንታይ ማለት እዩ? ኣብዚ ሕጂ እዋን ወይ ከዓ ማርኬት ካብ ዘለዎ ተበጊስና ማለት እዩ፣ ናበይ ገጹ ይኸይድ ኣሎ፣ ናበይ ገጹ እቲ ፍሰት ናይ ማርኬት ንብሎ፣ እቲ ማርኬት ናበይ ገጹ ይውሕዝ ኣሎ ወይ ይንቀሳቐስ ኣሎ ከነንብበሉ ንኽእል ማርኬት ስትራክቸር ንብሎ ማለት እዩ። ኣብዚ ካልኣይ ነጥቢ ናትና ከም ትሪእዎ ዘለኹም ከዓ ዕዳጋ ናብ ሰለስተ መኣዝናት እዩ ዝውሕዝ ዝብለና ኣሎ። ሕጂ ክትፈልጥዎ ዘለኩም ስፔሻሊ ኣብዚ ናይ ፎሬክስ ትሬዲንግ ማለት እዩ፣ ማርኬት ናብ ሰለስተ ገጹ እዩ ዝጓዓዝ ማለት እዩ። ሕጂ ቀዳማይ ኣፕ ትረንድ፣ ናብ ኣፕ ትረንድ ክጓዓዝ ዝኽእል እዩ፣ ንላዕሊ ገጹ ማለት እዩ። ኣፕ ማለት ንላዕሊ ይኮነ፣ ትረንድ ማለት ከዓ ላይን ማለት እዩ፣ ከምዚ ቅርጺ ማለት እዩ። ኣፕ ትረንድ ኢልና ንላዕሊ ገጹ ዝኸይድ እዩ። ዳውን ትረንድ ማለት ንታሕቲ ገጹ ዝወርድ እዩ። ሬንጅ ሳይድወይ ከዓ ቦዝ ንላዕሊ ይኮነ ንታሕቲ ይኮነ ኮንሶሊዴት ክገብር ከሎ እዩ ማለት እዩ። ሶ ብዝርዝር ክንገልጾም ኢና፣ ናብኡ ክወስደኩም እየ ማለት እዩ። ኦኬ፣ ከም ትሪእዎ ዘለኹም ሕጂ ኣብዚ ንምጻእ፣ ከም ትሪእዎ ዘለኹም ኦኬ፣ ማርኬት ናብ ሰለስተ ገጹ እዩ ዝንቀሳቐስ ኢልና ኣለና። ኦኬ፣ ማርኬት ናብ ሰለስተ ገጹ እዩ ዝንቀሳቐስ ኢልና ኣለና። ኦኬ፣ ሶ ኣፕ ትረንድ ክንብል ከለና ከም ትሪእዎ ዘለኹም ጃስት ንላዕሊ ገጹ፣ ኣብዚ ከም ትሪእዎ ዘለኹም ንላዕሊ ይወፅእ፣ ኮሬክሽን ይፈጥር፣ ይወፅእ፣ ንላዕሊ ገጹ ክኸይድ ከሎ ማርኬት እንታይ ንብሎ? ኣፕ ትረንድ ንብሎ ማለት እዩ። ኦኬ፣ ካልእ ኣብዚ እንድሕር ዳ ተመፂና ከዓ ዳውን ትረንድ ዝብል ኣለና። ዳውን ትረንድ ከ እንታይ ማለት እዩ? ማርኬት ንታሕቲ ገፁ ክንቀሳቐስ ከሎ፣ ከም ትሪእዎ ዘለኹም ከምዚ ንታሕቲ ገፁ ክንቀሳቐስ ከሎ እዩ ዳውን ትረንድ ንብሎ። ማርኬት ሕጂ በዘን ክልተ እዚአን መንገዲ እዩ ዝጓዓዝ። ሳልሳይ ከዓ እንታይ ንብሎ? ሬንጅ ንብሎ ከዓ ከምዚ እዩ። ቦዝ ኢኳልስ እናፈጠረ ወይ ከዓ ናብ ክልተ ገፁ፣ በዚ ገፁ ይኸይድ ኣሎ ክትብሎ ብዘይትኽእል ኮንሶሊዴት ክገብር ከሎ፣ ቦዝ ሳይዝ ከምዚ ክሰብር ከሎ ማለት እዩ። ከምዚ ትሪእዎ ዘለኹም፣ ከምዚ ዝስእሎ ዘሎ ከምዚ ዓይነት ክፈጥር ከሎ ከዓ ሳይድ ወይ ንብሎ። ማርኬት በዘን ሰለስተ መልክዕ እዩ ዝጓዓዝ ማለት እዩ። ሕጂ ዕሙቕ ኢልና ንረኣዮ። ኩሉ ግዜ ማርኬት ክንቀሳቐስ ከሎ ኣብዚ ከም ትሪእዎ ዘለኹም ማለት እዩ፣ ሃየር ሃይ እንዳፈጠረ እዩ ዝኸይድ። ኣብ ትረንድ መልክዕ ክንቀሳቐስ ከሎ ሃየር ሃይ፣ ሃየር ሃይ፣ ሃየር ሃይ፣ ሃየር ሃይ እናፈጠረ ኸይድ። እዚ ትሪእዎ ዘለኹም HH ዝብል ዘሎ፣ ኣብ ታሕቲ ከዓ HL፣ HA ዝብል ዘለና ማለት እዩ። ማርኬት ኩሉ ግዜ እንታይ ይገብር? ከም ትሪእዎ ዘለኹም ኣብዚ ማለት እዩ፣ ኣብ ታሕቲ ኣሎ፣ ኣብ ንላዕሊ እዩ ዝወፅእ ዘሎ። ሃየር ሃይ፣ ሃየር ሃይ ንብሎ። እዚ ንላዕሊ ይወፅእ እሞ ሃይ ይፈጥር ማለት እዩ። ድሕሪኡ ንታሕቲ ይወርድ። ሕጂ ሃየር ሃይ እንታይ ማለት እዩ? ዝለዓለ ፈጢሩ ኣሎ ኣብዚ ሓደ፣ ድሕሪኡ ሃየር ሎው ፈጢሩ ኣሎ። ሃይ ሃይ እዩ፣ ንላዕሊ ገፁ እዩ ዝኸይድ ዘሎ፣ ግን ንታሕቲ ኣብቲ ሃይ ንብሎ ዘለና ምንቅስቃስ ማለት እዩ። ንታሕቲ ክወርድ ከሎ ከዓ ሃየር ሎው ንብሎ ማለት እዩ። ድሕሪኡ ከዓ ንላዕሊ ነቲ ናይ ቅድሚ ሕጂ ዝነበረ ሃይ፣ ኦኬ፣ እዚኣ ነስተኻኽላ። ነታ ቅድሚ ሕጂ ዝነበረት ሃይ እንድሕር ዳ ዝሰብራ ተልዩ ከዓ ካልእ ሃየር ሃይ ይፈጥር ኣሎ ማለት እዩ። ናይ ላዕሊ ላዕሊ ማለት እዩ። ናይ ላዕሊ ላዕሊ፣ ናይ ላዕሊ ላዕሊ ብትግርኛ፣ ግን ብእንግሊሽ ተሓዝኩሞ ብዙሓት ትሬደራት ወይ ከዓ ብዙሓት ናይ ፎሬክስ ትሬደራት በዛ ዓይነት መልክዕ ስለ ዝገልፅዎ ምስኣቶም ንኽንረዳዳእ ክጠቕመና ስለ ዝኽእል ብእንግሊሽ ንሓዞ ማለት እዩ። ሶ ሃየር ሃይ እንዳፈጠረ ይኸይድ ማለት እዩ። ከምዚ ከም ትሪእዎ ዘለኹም ይፈጥር። ንታሕቲ ክወርድ ከሎ ከዓ ኮሬክሽን ንብሎ። ኮሬክሽን ማለት ኩሉ ግዜ ማርኬት ክንቀሳቐስ ከሎ ኣብ ጥዕና ዘሎ ማርኬት ማለት እዩ። ኣብ ጥዕና ዘሎ ማርኬት ካብ ዜሮ ተበጊሱ ትም ኢሉ ንላዕሊ ገፁ ይከይድኒ ወይ ንታሕቲ ገፁ ትም ኢሉ ይወርድኒ። እንታይ እናገበረ እዩ ዝኸይድ? ኩሉ ግዜ ማርኬት ክንቀሳቐስ ከሎ ንላዕሊ፣ ንኣብነት ንላዕሊ ዝንቀሳቐስ ተልዩ ይወፅእ መጀመርያ፣ ድሕሪኡ ኮሬክሽን ይፈጥር፣ ንታሕቲ ይወርድ። ንታሕቲ ክወርድ ከሎ እንታይ ማለት እዩ? ኣብ ቀፃሊ ንላዕሊ ንክወፅእ ሓይሊ ይዕቅብ ኣሎ ማለት እዩ። ሶ ንታሕቲ ወሪዱ ከዓ እንደገና ይውስኽ፣ ድሕሪኡ ከዓ ኮሬክሽን ይፈጥር፣ ድሕሪኡ ከዓ ንላዕሊ እናወሰኸ ይኸይድ ማለት እዩ። ኣፕ ትረንድ ማለት እዩ። ኦኬ፣ ሕጂ ኣፕ ትረንድ ኣክቹዋሊ ኣብ ስእሊ ከም ትሪእዎ ዘለኹም ማርኬት በዚ መልክዕ ክንቀሳቐስ ከሎ እዩ። ናብ ዳውን ትረንድ ተመፂና ከዓ ከም ትሪእዎ ዘለኹም LL እናፈጠረ ንታሕቲ ይኸይድ። እዚ LL እናፈጠረ እዩ ዝኸይድ። ኣብ ላዕሊ ከዓ LH ዝብል ኣለና ማለት እዩ። ሕጂ LH እንታይ ማለት እዩ? መጀመርያ ሎወር ሎው እንታይ ማለት እዩ? ናይ ታሕቲ ታሕቲ እናፈጠረ ይኸይድ ኣሎ። ሎወር ሎው እናፈጠረ ዝኸይድ ተልዩ፣ ኣብነት፣ ኦኬ፣ እዛ ከለር ናትና ክንቀይራ እሞ። ኦኬ፣ ኦኬ፣ ንኣብነት ኣብዚ እንድሕር ዳ ተመፂና ከም ትሪእዎ ዘለኹም ማርኬት ንታሕቲ ገፁ ይወርድ ኣሎ። ንታሕቲ ገፁ ይወርድ ኣሎ። ሕጂ ኣብዚ ኢና ዘለና። እዚ ካልእ፣ እዚ ካብዚ ዘሎ ከም ዘይተፈጠረ ተሪኢኹሞ ኣበይ ኢና ዘለና ተልኩምኒ፣ ኣብዚ ኣለና። ኣብዛ LL ትብል ዘላ ኣለና ማለት እዩ። ሶ እንታይ ማለት እዩ? ካብዚኣን ካብዚኣን ከነናፀፃፅረን ከለና፣ ካብዘን ክልተ እዚኣተን ማለት እዩ፣ ካብ ሓደ ካብዛ ክልተ ከነናፀፃፅረን ከለና ኣየንቲ እያ ታሕቲ? እዛ LL ትብል ዘላ እያ። ድሕሪኡ ማርኬት ንላዕሊ ወፂኡ ሎወር ሃይ ንብሎ። እዚ ሎወር ሃይ ማርኬት ንሎወር መልክዕ እዩ ዝኸይድ ዘሎ፣ ንታሕቲ ገፁ እዩ ዝኸይድ ዘሎ። ግን ንታሕቲ ገፁ እንዳኸደ ከሎ ንላዕሊ በጨቕ ኢሉ ክወፅእ ከሎ ወይ ንላዕሊ ሓይሊ ንክእክብ ክወፅእ ከሎ ከዓ ሎወር ሃይ ይፈጥር። ድሕሪኡ ከዓ ነታ ቅድሚ ሕጂ ዝነበረት ሎወር ሎው ሰቢርዋ ይኸይድ ማለት እዩ። ተሰቢርዋ ንዓኣ ከዓ ካልእ ሓድሽ ሎወር ሎው ወይ ከዓ ናይ ታሕቲ ታሕቲ ይፈጥር ስለ ዘሎ ማለት እዩ፣ ሎወር ሎው ንብሎ ማለት እዩ። ድሕሪኡ ከዓ ኮሬክሽን ክፈጥር እዩ፣ ንላዕሊ ይወፅእ። ሶ ተመሊሱ ንታሕቲ ይወርድ፣ ሎወር ሎው፣ ሎወር ሃይ፣ ሎወር ሎው፣ ሎወር ሃይ፣ ሎወር ሎው እናፈጠረ ከዓ ብዳውን ትረንድ መልክዑ ማርኬት ንታሕቲ ክወርድ ይኽእል ማለት እዩ። ኦኬ፣ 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 እዚኣ ንደምስሳ ሕጂ። ካልእ ኣብዚ ንምፃእ ሕጂ እውን ኣብዚ ከዓ እንታይ ይብለና ኣሎ? ሬንጅ ዝብል ኣለና። ሬንጅ ሳይድወይ ይበሃል እዩ። ሓደ ሓደ ግዜ ከዓ ስፔሻሊ ኣብ ICT ኮርስ ምስ ኣተና ከዓ ኮንሶሊዴሽን ተባሂሉ ይፅዋዕ እዩ ማለት እዩ። ሕጂ ኣብ ኮንሶሊዴሽን ብዙሕ እቲ ስትራክቸር ናቱ ንላዕሊ ድዩ ንታሕቲ ክትፈልጦ ኣይትኽእልን ኢኻ። ሓንሳእ ንላዕሊ ይሰብር፣ ሓንሳእ ንታሕቲ ይሰብር፣ ሓንሳእ ኣብዚ ኮንሶሊዴት ይገብር፣ ከምዚ ዓይነት ይፈጥር፣ ድሕሪኡ ከዓ ንላዕሊ ይወፅእ፣ ታሕቲ ይሰብር፣ ከምዚ ዓይነት መልክዕ እዩ ዘለዎ ማለት እዩ። ሶ ኣብ ከምዚ ሃዋህው ከዓ እንድሕር ደኣ ከምዚ ዓይነት ቅርፂ ተሪእና ማርኬት ሬንጅ ይፈጥር ኣሎ ማለት እዩ። ሬንጅ ዝፈጥረሉ ምኽንያት ብዓይኒ ICT ናቱ ርእሱ ዝኸኣለ መበገሲ ኣለዎ። ንሕና ኣብ ናይ ሎማዓንቲ ቤዚክ ስለ ንርኢ ግን ነገራት ኣቕልል ቢልና ክንሪኦም ክንፍትን ኢና ማለት እዩ። ሶ ኣብዚ ከም ትሪእዎ ዘለኹም እዚኣ EQH ትብል ዘላ ኣለና። ኣብ ዝተሓቲ እውን ተመሳሳሊ ከምኡ ኣለና። እንታይ ማለት እዩ? ኢኳል ሃይስ ማለት እዩ። ኣብዚ ላዕሊ ኢኳል ሃይስ ማለት ኣብ ላዕሊ ማዕረ ዝኾኑ እንታይ ድበሃል ተሊና ማለት እዩ፣ ናይ ቻርት ስትራክቸር ተሊና ማለት እዩ። ተመሳሳሊ ኣብ ታሕቲ እውን እንድሕር ደኣ ኢኳል ሎውስ ተሊና ክንፅውዖ ንኽእል ኢና፣ EQL ኢልና ክንፅውዖ ንኽእል ኢና ማለት እዩ። ሶ ኣብዚ ታሕቲ ምናልባት እዚኦም ቃላት እዚኣቶም ስፔሻሊ ኣብ ዝኾነ ግዜ ኣነ ኣብ ዝመሃረሉ ዝነበርኩ እዋን ማለት እዩ፣ ንኽሕዞም ከቢዶም ነይሮም እዮም። ሶ ብሓደ ግዜ ነገራት ተዘይሓዝናዮም ተልኩም ተመራፂ እዩ። ተሓዝኩሞም ኢትስ ቤተር፣ ዝበለፀ እዩ። ተዘይኮይኑ ግን ስፔሻሊ ኣብ ናይ ፎሬክስ ትሬዲንግ ትምህርቲ ማለት እዩ፣ ሓደ ግዜ፣ ክልተ ግዜ፣ ሰለስተ ግዜ ምስ ረኣኻዮ ነገራት ፅቡቅ ገይሩ ዝበርሃልካ። ሶ ከምኡ ጌርኩም ደጋጊምኩም ተሪኢኹሞ ተመራፂ እዩ ማለት እዩ። ሕጂ HL ማለት ሃየር ሃይ ማለት እዩ። ኣብዚ ኣብ ትረንድ ንጥቀመሉ ሓደ ግዜ ሃየር ሃይ ምስ ፈጠረ ደጊሙ መፂኡ እንድሕር ደኣ ነቲኣ ቅድሚ ሕጂ ዝነበረት ሃየር ሃይ ተሰቢርዋ ካልእ ላዕሊ ይፈጥር ስለ ዘሎ HL ንብሎ ወይ ከዓ ሃየር ሃይ ንብሎ ማለት እዩ። ክዝርዝር ከሎ ከዓ ማለት እዩ። ካልእ HL ዝብል ዘሎ ከዓ ማርኬት ከም ዝነገርኩኹም ኢምፕለሲቭ ሙቭመንት ይፈጥር እሞ ድንገት ይወፅእ፣ ድሕሪኡ ከዓ ኮሬክት ይገብር። ሕጂ ጥዑይ ዝኾነ ማርኬት ሚሉ ብሓደ ግዜ ስለ ዘይወፅእ ኮሬክት ይገብር ማለት እዩ። ሶ ኮሬክት ክገብር ከሎ ከዓ HL ንብሎ፣ ሃየር ሎው ማለት እዩ። ማርኬት ንላዕሊ ገፁ እዩ ዝኸይድ ዘሎ፣ ግን ንሎው ገፁ ዝተመለሰሉ እዋን ከዓ HL ንብሎ ማለት እዩ። LL ዝብል ኣሎ ተመሳሳሊ ኣብዚ ኣለና ማለት እዩ፣ ሎወር ሎው ማለት እዩ። ካልእ LH ዝብል ኣለና፣ ሎወር ሃይ ማለት እዩ። እሱ ከዓ ኣብዚ ኣለና ማለት እዩ። ኦኬ፣ EQH ዝብል ዘሎ ኢኳል ሃይስ ማለት እዩ። EQL ዝብል ዘሎ ከዓ ኢኳል ሎውስ ማለት እዩ። ሶ ስፔሻሊ ብዛዕባ እዚኣቶም ትምህርትና እንዳስፋሕናዮ ክንከይድ ኮላ ኣብ ICT ብፍላይ ኣዝዮም ክጠቕሙና እዮም። ንሕጂ ግን ሓደ ስእሊ ንምሓዝ ማለት እዩ፣ ብዛዕባ ማርኬት ስትራክቸር፣ ማርኬት ናብ ሰለስተ ገፁ ከም ዝጓዓዝ፣ ቀዳማይ ኣፕ ትረንድ፣ ካልኣይ ዳውን ትረንድ፣ ሳልሳይ ከዓ ሳይድወይ ወይ ከዓ ሬንጅ። ናብዘን ሰለስተ መልክዕ ማርኬት ከም ዝንቀሳቐስ ክትፈልጡ ኣለኩም ማለት እዩ። ካብዚ ቀፂልና ንኸይድ ንቐፅል። ካብዚ ቀፂልና ኣብዚ ስእሊ ኣለና። ምክንያቱ ማርኬት ሲ ከምዚ ዓይነት ቅርፂ ይኮነን ዝበቃ፣ ከምዚ ዓይነት ቅርፂ ይኮነን ክበቃ ክብለኩም ከለኹ ከምዚ ንኣብነት ሓደ ሓደ ግዜ እዚ ኣፕ ትረንድ ንብሎ ዘለና ማለት እዩ። ከምዚ ኢሉ ወፂኡ ድሕሪኡ ሃየር ሎው ፈጢሩ ወፂኡ ሃየር ሎው ክፈጥር እናተፀበኸ ከምዚ ዓይነት ፈጢሩ ንላዕሊ ክወፅእ ይኽእል እዩ። ድሕሪኡ ኸ ንታሕቲ ይወርድ፣ ኣብ ተመሳሳሊ ወፂኡ ከምዚ ዓይነት ፈጢሩ ከምዚ ኢሉ ክወፅእ ይኽእል እዩ። ሕጂ እዚ እንታይ እዩ? ማርኬት ንላዕሊ ገፁ ይኸይድ ከም ዘሎ እንድሕር ደኣ ተፈሊጥና፣ ኣፕ ትረንድ ከም ዘሎ ተፈሊጥና፣ ንዕኡ ኣፅኒዕና ንሕና ፖዚሽን ክንከፍት፣ ፖዚሽን ክንዓፁ ንኽእል ኢና ማለት እዩ። ተመሳሳሊ ናይ ዳውን ትረንድ እውን ከምኡ ከምዚ ዓይነት ስትራክቸር ኣይኮነን ዝበካ፣ ከምዚ ኣነ ስኢለዮ ዘለኹ ኣብዚ ወይ ከዓ ኣብዚ ስኢለዮ ዘለኹ ኣይኮነን ዝበካ ማለት እዩ። ግን እቲ ማርኬት ፍሉጥ እዩ፣ ወይ ኣፕ ትረንድ እዩ ወይ ዳውን ትረንድ እዩ፣ እንተዘይኮይኑ ከዓ ሬንጅ ወይ ከዓ ሳይድወይ እዩ ዝንቀሳቐስ ዘሎ ማለት እዩ። ሕጂ ኣብ ቻርት ኣቲና ብቻርት መልክዑ ከመይ ይንቀሳቐስ ከዓ ንርኣዮ። ኦኬ፣ ያ፣ ኣብ ቻርት ከዓ ከም ትሪእዎ ዘለኹም ማለት እዩ፣ ኣፕ ትረንድ ዓይነት ቻርት ዘለና ኣብዚ። ሶ ማርኬት ከመይ ዝንቀሳቐስ ዘሎ? መጀመርያ ንታሕቲ ይወርድ ነይሩ። ኦኬ፣ ሶ ወፂኡ ሓድሽ ሃየር ሃይ ፈጢርልና ማለት እዩ። ሓድሽ ሃየር ሃይ ፈጢርልና፣ ድሕሪኡ ወሪዱ ንታሕቲ ገፁ ሃየር ሎው ፈጢርልና ማለት እዩ። እንደገና ምስ ሰበራ ነዚኣ ኣብዚኣ ዝነበረት ሃየር ሃይ ምስ ሰበራ ከዓ ካልእ ሃየር ሃይ ፈጢርልና ከም ትሪእዎ ዘለኹም። ድሕሪኡ ወሪዱ ካልእ ሃየር ሃይ ፈጢርልና። ሶ ድሕሪኡ ከዓ ወሪዱ ከም ትሪእዎ ዘለኹም መፂኡ ነዚኣ ሰቢርዋ፣ ነዚኣ ኣብዚኣ ዝነበረት ሃየር ሃይ ሰቢርዋ ማለት ከም ትሪእዎ ዘለኹም ካልእ ሃየር ሃይ ፈጢርልና። ሶ ደጊሙ ወሪዱ ንታሕቲ፣ ወፂኡ ንላዕሊ። ሶ መጨረሻ ከዓ ከም ትሪእዎ ዘለኹም ንታሕቲ ገፁ ወርድ ኣሎ። ሜቢ ከምዚ ዓይነት ስትራክቸር ክፈጥረልና ክእል እዩ፣ ንታሕቲ ክወርድ ይኽእል እዩ ማለት እዩ። ሶ ብኣፕ ትረንድ መልክዕ በዚ መልክዑ ክኸይድ ይኽእል እዩ ማርኬት። ግድን ኣይኮነን ከምዚ ዓይነት ቅርፂ ጥራይ እናፈጠረ ዝኸይድ ማለት እዩ። ከምዚ ዓይነት ቅርፂ ጥራይ ኣይኮነን ዝፈጥር። ከም ትሪእዎ ዘለኹም ንኣብነት ኣብዚ ክንደይ ግዜ ይወፅኡ? ኣብዚ ንኣብነት ንላዕሊ ወፂኡ፣ ድሕሪኡ ተመሊሱ ነይሩ፣ ወፂኡ፣ መሊሱ ወሪዱ ናብዚ ገፁ ኣብዚ ከም ትሪእዎ ዘለኹም ዊክ ፈጢሩ ኣሎ። ድሕሪኡ ንላዕሊ ወፂኡ፣ ንላዕሊ ወፂኡ ግን ነዚኣ ኣይሰበራን። ስለዚ ክሳብ ደይ ሰበራ ሃየር ሃይ ክንብላ ንኽእል ኢና። ሶ ድሕሪኡ ከዓ ተመሊሱ ዳሓር ይወፂልና ማለት እዩ። ስለዚ ግድን ኣይኮንካን ንላዕሊ ዘይወፀለይ ወይ ከዓ ሓደ ዓይነት ኣፕ ትረንድ ከምዚ ኣብዚ ብፓተርን መልክዕ ስኢልናዮ ዘለና ዘይፈጠረ ክትብሉ የብልኩምን ማለት እዩ። ኦኬ፣ ብዳውን ትረንድ ከዓ እንታይ ይመስል ክንሪኦ ኢና ማለት እዩ። ኦኬ፣ ያ፣ ብዳውን ትረንድ መልክዑ ከዓ ከም ትሪእዎ ዘለኹም ተመሳሳሊ ስእሊ እዩ። ግን ማርኬት መጀመርያ ሃየር ሃይ እናፈጠረ ይኸይድ ነይሩ፣ ድሓር መፂኡ ግን ሰቢርዋ ነዚኣ ማለት እዩ። ስለዚ ኣብዚ እንታይ ኣለና? ኦኬ፣ let's say ሎወር ሃይ ኣለና። ኣብዚ ማርኬት ወሪዱ ሎወር ሎው ፈጢሩ ማለት እዩ። ድሕሪ እንታይ ገይሩ? ማርኬት ንላዕሊ ወፂኡ፣ ደጊሙ ወሪዱ ሰቢርልና ኣብዚ። ኦኬ፣ ኣብዚ እውን ክንብሎ ንኽእል፣ ኣብዚ ሎወር ሎው ፈጢርልና ኣሎ። ማርኬት ድሕሪኡ ንላዕሊ ወፂኡ ነይሩ፣ ሶ መሊሱ ሰቢርልና ኣብዚ ሎወር ሎው ፈጢሩ ንላዕሊ ወፂኡ፣ ታሕቲ ወሪዱ ከም ትሪእዎ ዘለኹም ድሕሪኡ ወፂኡ ከምዚ ድበለ እቲ ስትራክቸር ተሪኢኹም ሕጂ ድሓር ከዓ ማርኬት ስትራክቸር ሽፍት ፈጢርልና ማለት እዩ። ሶ ከም ትሪእዎ ዘለኹም እቲ ማርኬት ናበይ ገፁ ይኸይድ ኣሎ። ሕጂ ቴክኒካል ኣናላይዝ ክትሰርሕ ከለኻ መጀመርያ ብዛዕባ እቲ ማርኬት ሓደ ዓቢ ስእሊ ይህልወካ ዘለዎ። ማርኬት ናበይ ገፁ እዩ ዝውሕዝ ዘሎ። ሕጂ እንድሕር ደኣ እቲ ወሓዚ ናይቲ ማርኬት ናበይ ኣንፈቱ ይውሕዝ ኣሎ እንድሕር ደኣ ተፈሊጥካዮ፣ ምስኡ ንክትጓዓዝ፣ ምስኡ ንክትኣቱ ኣይከብደካን ማለት እዩ። እንድሕር ደኣ ተቓራኒ ናቱ ትኣቱ ተሊኻ ግን ከቢድ እዩ ማለት እዩ። ተመሳሳሊ ኣብ ውሕጅ እንድሕር ደኣ ኤክስፔሪንስ ተሊኩም ተመሳሳሊ ማለት እዩ። ውሕጅ ክትሰግር ከለኻ ነቲ ውሕጅ እንድሕር ደኣ ኣንፈትካ ናብኡ ኣንፈት እንድሕር ደኣ ትኸይድ ተሊኻ ነቲ ውሕጅ ትጋፈጦ ስለ ዘለኻ ሒዝካ ክኸይድ ይኽእል እዩ። እንድሕር ደኣ ነቲ ውሕጅ ተኸቲልካ ትኸይድ ተሊኻ ግን ክሕግዘካ ይኽእል እዩ እሞ ናብ ዝኾነ ኣከባቢ ወይ ከዓ ከሳግረካ ይኽእል ወይ ክገፍዓካ ይኽእል እዩ ማለት እዩ። ስፔሻሊ ኣብ ናይ ፎሬክስ ትሬዲንግ ከዓ ተመሳሳሊ እዩ። ናበይ ይውሕዝ ኣሎ ትፈልጥዎ፣ ኣብኡ ከዓ ፖዚሽን ክትኸፍቱ ትኽእሉ ማለት እዩ። ሶ ንቐፅል። ኦኬ፣ ኣብዚ ከዓ እንታይ ኣለና? ሳይድወይ ወይ ከዓ ሬንጅ ኣለና። ኮንሶሊዴሽን ንብሎ ኢና ዝበልኩኹም ኣብዚ ኣለኩም ማለት እዩ። ሕጂ እዚ ኮንሶሊዴሽን ዝበሃል ከዓ ንኣብነት ኣብዚ ተሪእናዮ ሲ ኣብዚ ከም ትሪእዎ ዘለኹም ማርኬት ከመይ ኢሉ ዝንቀሳቐስ ዘሎ፣ ንላዕሊ ወፂኡ፣ ታሕቲ ተመሊሱ፣ ድሕሪ ንላዕሊ ወፂኡ፣ ታሕቲ ተመሊሱ፣ ንላዕሊ ወፂኡ፣ ታሕቲ ተመሊሱ፣ ከም ትሪእዎ ዘለኹም ከምዚ ዓይነት ስትራክቸር እዩ ዝፈጥር ዘሎ ማለት እዩ። ሕጂ እዚ እንታይ ንብሎ? ሳይድወይ ወይ ከዓ ሬንጅ ይበሃል። ከም ፎሬክስ ትሬደር ከዓ ኣብ ከምዚ ዓይነት ምንቅስቓስ ማርኬት ሬንጅ ኣብ ዝገብረሉ ወይ ኮንሶሊዴት ኣብ ዝገብረሉ ትሬድ ተዘይገርና ተመራፂ። ብፍላይ ICT ትሬደር ተኮይንና ከምዚ ዓይነት ናይ ማርኬት ምንቅስቓስ ወይ ናይ ማርኬት ወሓይዚ ትሬድ ተዘይገርና ተመራፂ። ምክንያቱ ናበይ ገፁ ይኸይድ ኣሎ ዘይፈሊጥካ ብጣዕሚ እዩ ከቢድ ማርኬት ናትካ ኤክስኪዩት ንክትገብር ማለት እዩ። ንኣብነት ንበል ኣብዚ ንታሕቲ ክወርድ ኢልካ እንድሕር ደኣ ሴል ጌርካ፣ ሴል ምስ ገበርካ ከዓ መፂኡ ዘጥቅዓካ ተኮይኑ፣ ወይ ኣብ ታሕቲ እንድሕር ደኣ ምስ ኣተኻ፣ ኦኬ፣ ካብዚ ንላዕሊ ክወፅእ ኢልካ እንድሕር ደኣ ኣቲኻ፣ ድሕሪኡ ተመሊሱ ዘጥቅዓካ ተኮይኑ፣ እዚ ከቢድ እዩ፣ ብዙሕ ክሳራ ከጋጥመካ ይኽእል እዩ ማለት እዩ። ሶ ስፔሻሊ ኣብ ትረንድ ወይ ማርኬት ንላዕሊ ክኸይድ ከሎ ወይ ማርኬት ንታሕቲ ክኸይድ ከሎ ትሬድ ተጌርና ተመራፂ ማለት እዩ። ከምዚ ዓይነት ምንቅስቃስ ግን ተወገድናዮ ፅቡቕ ነጥብታት፣ ፅቡቕ ዝኾነ እንታይ ድማ ክበና ክእል እዩ ማለት እዩ። ፅቡቕ ዝኾነ ውፅኢት ክበና ክእል እዩ ኣብ ትሬዲንግ ማለት እዩ። ኦኬ፣ ካብዚ ቀፂልና ከዓ እንታይ ኣለና? ኦኬ፣ ኦኬ፣ ትምህርቲ እንዳዓመቑና ስለ ንኸይድ ዘለና ሕጂ ብዝተኻለኩም መጠን ንዓይ ፎሎው ክትገብሩኒ ይፈትኑ ኢኹም። ኦኬ፣ BMS and MSS ዝብል ኣርእስቲ ኣለና ኣብዚ ማለት እዩ። ከም ትሪእዎ ዘለኹም BMS እንታይ ማለት እዩ? ብሬክ ኢን ማርኬት ስትራክቸር ማለት እዩ፣ ኣብሪቬሽን ማለት እዩ። MSS ማለት ከዓ ማርኬት ስትራክቸር ሽፍት ማለት እዩ። ሕጂ ብምንታይ ክንጅምር ኢና? ብBMS ክንጅምር ኢና። BMS, the clue that the market is telling you that it is about to continue existing trend by retesting on somewhere the price makes a new lower low and lower high for a downtrend and a new higher high and high low for uptrend. It is also called BOS. ቦስ እውን ተባሂሉ ይፅዋዕ እዩ። ብሬክ ኦፍ ስትራክቸር ማለት እዩ። SMC ዝበሃሉ ስትራተጂ ማለት እዩ። እዚ እውን ክንሪኦ ኢና። ኣክቹዋሊ ግን ሕጂ ናብ ትምህርትና ንምፃእ። ኦኬ፣ እዚ ካብ ጎግል እየ ኮፒ ገይረ ፔስት ገይረዮ፣ ምናልባት ክጠቕመኩም ክእል እዩ ብዝብል እዩ ማለት እዩ። ኣነ ጀነራሊ እቲ ጥቕሚ ናቱ ክገልፀልኩም እየ። ሕጂ BMS እንታይ ማለት እዩ? ኣቐድም ኣቢልና ማርኬት ሃየር ሃይ፣ ሃየር ሃይ እንዳፈጠረ እዩ ዝኸይድ ኣፕ ትረንድ ክኸውን ከሎ፣ ዳውን ትረንድ ክኸውን ከሎ ከዓ ሎወር ሎው፣ ሎወር ሎው እንዳፈጠረ እዩ ዝኸይድ ኢልና ኣለና። ኦኬ፣ ሕጂ እንታይ ይገብር ኣሎ ማለት እዩ? ማርኬት ኣብዚ ነይሩ፣ ኣብዚ ነይሩ ንበል። ማርኬት መበገሲ ነጥቢ ናትና እዚ እዩ። ሕጂ ንላዕሊ ወፂኡ ሃየር ሃይ ፈጢርልና ማለት እዩ። ድሕሪኡ ንታሕቲ ወሪዱ ሃየር ሎው ፈጢርልና ማለት እዩ። ሶ መፂኡ ማርኬት ነዚኣ እንድሕር ደኣ መፂኡ ዝሰብራ ተልዩ፣ ነዚኣ ከም ትሪእዋ ዘለኹም መፂኡ ነዚኣ ኢምፕለሲቭሊ እንድሕር ደኣ ዝሰብራ ተልዩ፣ ብሓይሊ ከምዚ ብርቱዕ ብዝኾነ ናይ ማርኬት ምንቅስቃስ ዝሰብራ እንድሕር ደኣ ሃልዩ እንታይ ማለት እዩ? ማርኬት ንላዕሊ ከም ዝቕፅል እዩ ዝሕብረና ዘሎ ማለት እዩ። ንላዕሊ ከም ዝቕፅል፣ ከምዚ ከም ትሪእዎ ዘለኹም ከም ዝቕፅል ይሕብረና ኣሎ። ድሕሪኡ ኸ ንሕና ኣበይ ትሬድ ክንገብር ንኽእል? ገለ ሰብ ከም ጀማሪ እንታይ ክሳራ ዘጋጥሞ? ማርኬት ከምዚ ገይሩ ነዚኣ ቅድሚ እዚኣ ምፍጣራ ዝነበረት ሃየር ሃይ ምስ ሰበራ፣ ስብር ምስ ኣበላ ኣብዚ ከባቢ ባይ ይብል፣ ኣብዚ ባይ ትብል። ሕጂ ባይ ይብሉ እሞ ማርኬት ንላዕሊ ከይድ እናበልዎ ሽዑ ይምለስ። ተመሊሱ ስቶፕ ሎስ ናቶም ይሃርመሎም ማለት እዩ፣ ወይ ከዓ ስቶፕ ሎስ ይትንክፈልካ ማለት እዩ፣ የውፃእካ ካብ ማርኬት ማለት እዩ። ሶ እንታይ ኢኻ ትገብር ዘለካ ኣብ ከምዚ ዓይነት ናይ ማርኬት ምንቅስቃስ? ማርኬት ንላዕሊ ይወፅእ ኣሎ፣ ኢትስ ፋይን፣ ወፂኡ ድሕሪኡ ሓድሽ ሃየር ሃይ ምስ ፈጠረ ክሳብ ዝምለስ ትፅበ፣ ክሳብ ኮሬክሽን ዝፈጥር ትፅበ። ዋላ ንላዕሊ ክኸይድ ይኽእል እዩ፣ ንላዕሊ ክገፁ፣ ግን ክሳብ ኮሬክሽን ዝፈጥር ማርኬት ኩሉ ግዜ ናብ ሓደ ማእዝን ኣይኮነን ዝኸይድ። ኮሬክት እናገበረ፣ ኮሬክት እናገበረ እዩ ዝኸይድ። ኮሬክት ክገብር ከለኻ እንታይ ኢልና ነርና ዓንተወይ? ሓይሊ እንዳኣከበ እዩ ዝኸይድ ማለት እዩ። ስለዚ ሓይሊ ክእክብ ኢሉ ወይ ከዓ ኮሬክሽን ክፈጥር ኢሉ ንታሕቲ ምስ ተመልሰ ንስኻ ኣብዚ ከባቢ ባይ ክትገብር እሞ ሽዑ ስቶፕ ሎስ ናትካ ከዓ ኣብዚ ከባቢ ክትገብሮ ትኽእል ኢኻ ማለት እዩ። ሶ ማርኬት ሒዝካ ንላዕሊ ይኸይድ፣ ክሳብ ኣብዚ ከዓ ታርጌት ክትገብር ትኽእል፣ ክሳብ ነዚኣ ዝሰብረልካ ከዓ ታርጌት ክትገብር ትኽእል ኢኻ፣ ወይ ከዓ ፖዚሽን ናትካ ክትፅበ ትኽእል ኢኻ፣ ከይዓፀኻዮ ክትፅበ ትኽእል ኢኻ ማለት እዩ። ሶ ከም ትሪእዎ ዘለኹም ሕጂ ነዚ ብሬክ እንዳገበሮ፣ ብሬክ እንዳገበሮ፣ ብሬክ እንዳገበሮ ይኸይድ ኣሎ። እንታይ ንብሎ እዚ? BMS ወይ ከዓ ብሬክ ኢን ማርኬት ስትራክቸር ክንብሎ ንኽእል ኢና። ሶ ከም ትሪእዎ ዘለኹም ሕጂ እንዳሰበረልና ከይዱ፣ ክሳብ ኣብዚ እንዳሰበረ፣ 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 እንዳሰበረ ወፂኡ። ሕጂ እንታይ ክንርኢ ኢና? MSS ክንርኢ ኢና። MSS ማርኬት ስትራክቸር ሽፍት ማለት እዩ። The first clue that the market is telling you it is about to change trend from downtrend to uptrend or from uptrend to downtrend. That means it has a higher probability to reverse. It is also called ከምዚ ተባሂሉ እውን ይፅዋዕ ማለት እዩ። ቾች፣ ቾዝ ተባሂሉ እውን ይፅዋዕ ማለት እዩ። ቼንጅ ኦፍ ካራክተር ማለት እዩ። ግን ሲምፕሊ ንሕና ብምንታይ ንሓዞ? MSS ኢልና ክንሕዞ ንኽእል ኢና ማለት እዩ። ሕጂ እንዳሰበረ፣ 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 እንዳሰበረ ይኸይድ ነይሩ። ድሓር ግን እንታይ ገይሩ? ድሓር ንታሕቲ ወሪዳ። ኣብዚኣ፣ ሕጂ ኣብዚኣ ልቢ በሉ። ኣብዚኣ ንታሕቲ ወሪዳ፣ ከምዚኣ ተመሳሳሊ ረእይዎን። ንታሕቲ ትወርድ እሞ ትሰብራ እያ ነይራ። ሕጂ እንታይ ኢና ክንፅበ ነይርና? ንታሕቲ ወሪዳ ኣብዚኣ። ኦኬ፣ እዚኣ ሓንሳእ እሞ እዛ ፒሮ ክንቀይራ ኢና። ብጣዕሚ ንኢሳ። ኦኬ፣ ሕጂ ኣብዚኣ ከም ትሪእዋ ዘለኹም ንታሕቲ ወሪዳ፣ ድሕሪኡ ከዓ ንላዕሊ ወፂኣ። ድሕሪኡ ንታሕቲ ትወርዳ ኣላ። ሕጂ ኣብዚኣ ምስ በፅሐት ወፂኣ ነዚኣ ክሰብረልና ኢና ተፀቢና ነርና። ነዚኣ ክሰብረልና ኢና ተፀቢና ነርና። ምክንያቱ ከም ኣሕዋታ ርእይዋ። ነዚአን እናሰበራ፣ እናሰበራ እየን ወፂአን ነይረን። ሕጂ ግን እንታይ ገይራ ማለት እዩ? ንታሕቲ ወሪዳ ነዚኣ ክሰብረልና ተፀበና ኮለና ማርኬት እንታይ ገይሩ? ማርኬት ነዚኣ ሰቢርዋ ማለት እዩ። ነዚኣ ኣብዚኣ ዘላ ርእይዋ። ነዚኣ መፂኡ ብላዕሊ መፂኡ ሰቢርዋ ማለት እዩ። እንታይ ማለት እዩ? ማርኬት ስትራክቸር ሽፍት ገይሩ። This new idea እዩ። ማርኬት ካብቲ ዝኸዶ ዝነበረ ወሓይዚ ወይ ከዓ ካብቲ ዝኸዶ ዝነበረ ምንቅስቃስ ናቱ ማእዝን ቀይሩ ኣሎ ማለት እዩ። ሶ እንታይ ኢኻ ትገብር ዘለካ? ንስኻ ከዓ ምስኡ ማእዝንካ ትቕይር ማለት እዩ። ተዘይኮይኑ ክትሕፀብ ኢኻ ማለት እዩ። ክትወፅእ ኢኻ ካብ ማርኬት። ሶ ሓደ ግዜ BMS፣ MSS ምስ ፈጠረልና፣ ሶሪ፣ ማርኬት ስትራክቸር ሽፍት ፈጠረልና፣ ንሕና ማእዝንና ቀይርና እንታይ ንገብር? ኣብዚ ባይ እንዳገበርና፣ ባይ እንዳገበርና፣ ባይ እንዳገበርና ምስ ወፂና፣ ንታሕቲ ከዓ ሕጂ ሾርት ፖዚሽን እንዳኸፈትና፣ ሴል እንዳገበርና፣ ሴል እንዳገበርና ንወርድ ማለት እዩ። ትሪእዎ ዘለኹም ካብዚ ንታሕቲ ወሪዱ፣ ንታሕቲ ምስ ወረደ ነዚኣ ሰቢርልና ኣሎ። ሕጂ ሓደ ኮንፊርሜሽን እዚ ማርኬት ማእዝኑ ሪቨርስ ከም ዝገብር ወይ ከም ዝምለስ ፈሊጥና ኣለና። ሶ ክሳብ ኮሬክሽን ዝፈጥር ንፅበ። ኮሬክሽን ፈጠረ ንላዕሊ ምስ ወፀ ኣብዚ ሴል ክንገብር ንኽእል። ድሕሪኡ ከዓ ክሳብ ኣብዚ ዘሎ ቴክ ፕሮፊት ክንወስድ ንኽእል። ንታሕቲ ክወርደልና እዩ። ድሕሪኡ ንታሕቲ ምስ ወረደ ከዓ ኮሬክሽን ክሳብ ዝፈጥር ንፅበ፣ ክሳብ ዝምለስ ማለት እዩ። ኣብ ዝኾነ ከባቢ ኣብዚ ከባቢ ክሳብ ዝኣቱ ንፅበ። ምስ ኣተወ ከዓ ሴል ኢልና ከዓ ካልእ ፖዚሽን ክንከፍት ንኽእል። ከም ትሪእዎ ዘለኹም ከዓ ነዚ ሎወር ሎው እንዳሰበሮ፣ እንዳሰበረ፣ እንዳሰበረ ስለ ዝኸይድ ከዓ ተመሳሳሊ ንታሕትን ንላዕልን BMS ኣለና ማለት እዩ። ኣብዚ ከም ትሪእዎ ዘለኹም እንዳሰበረ ክኸይድ ከሎ ኢኻ ማርኬት፣ ኖ፣ ብሬክ ኢን ማርኬት ስትራክቸር ትብሎ ማለት እዩ። ከም ትሪእዎ ዘለኹም እንዳሰበረ ይኸይድ፣ እንዳሰበረ ክኸይድ ፀኒሑ ድሕሪኡ ከዓ እንድሕር ደኣ ተመሊሱ ነዚኣ ተሰቢርዋ፣ ነዚኣ ተመሊሱ ተሰቢርዋ ማርኬት ስትራክቸር ሽፍት ፈጢሩ ኣሎ ካልኣይ ግዜ ማለት እዩ። ስለዚ ኮሬክሽን ክሳብ ዝፈጥር ንፅበ። ንኣቱ እሞ ካልኣይ ግዜ ከዓ ተመሳሳሊ ከምዚ ዓይነት ሙቭመንት፣ ከምዚ ዓይነት ሙቭመንት ክፈጥረልና ክእል ማለት እዩ። ሶ ስለዚ ብዛዕባ BMS ኤንድ MSS ዝብል ርኢና ኣለና። ስለዚ እስኪ እዚ ብታይ ዝበሃል እዩ? ንላዕሊ ኣፕ ትረንድ፣ ድሕሪኡ ከዓ ዳውን ትረንድ ኢና ንርኢ ዘለና። እስኪ ካብ ዳውን ትረንድ ናብ ኣፕ ትረንድ ገፁ ክኸይድ ከሎ ከዓ ከም ትሪእዎ ዘለኹም ነዚ ይመስል ማለት እዩ። ሲምፕል እዩ። ዋላ ሓደ መግለፂ ዘድልዮ ኣይኮነን። ካብ ላዕሊ ይወርድ ነይሩ ማርኬት፣ ከም ትሪእዎ ዘለኹም ሎወር ሎው እናሰበረ መፅዩ ማለት እዩ። እዚ እናሰበረ፣ እናሰበረ መፅዩ። ንሕና ከዓ ኣብዚ ሴል ኮሬክሽን ክፈጥር ከሎ ሴል እናገበርና መፂና። ኣብዚ ሴል እናገበርና መፂና። ኮሬክሽን ክፈጥር ከሎ ሴል እናገበርና መፂና። ስለዚ ኣብዚኣ ከም ትሪእዋ ዘለኹም ሕጂ ወሪዱ ንታሕቲ ኮሬክሽን ፈጢሩ ንታሕቲ ክወርደልና ተፀበና። ማርኬት እንታይ ገይሩ? ነዚኣ ሰይርዋ፣ ነዚኣ ኣብዚኣ ዝነበረት ሎወር ሃይ ሰቢርዋ ማለት እዩ። ስለዚ እንታይ ማለት እዩ? ማርኬት ናቱ ማእዝን ቀይሩ ኣሎ ማለት እዩ። ማእዝኑ ምስ ቀየረ ከዓ ንሕና ምስኡ ማእዝንና ንቕይር ማለት እዩ። ትሪእዎ ዘለኹም ኣብዚ እናሰበረ፣ እናሰበረ ይኸይድ ኣሎ ማለት እዩ። ስለዚ ሓደ ግዜ ምስ ሰበረ ኮሬክሽን ክሳብ ዝፈጥር ንፅበ። ኮሬክሽን ዝፈጠረ ከዓ ንሕና ኣብዚ ባይ እናገበርና ክንከይድ፣ ምስቲ ማርኬት ዝንቀሳቐሶ ዘሎ ማእዝን ትሬድ እናገበርና ክንከይድ ንኽእል ማለት እዩ። ኦኬ፣ ካብዚ ቀፂልና ከዓ፣ ኦኬ፣ ኦኬ፣ ብዛዕባ ሳፖርት ኤንድ ሬዚስታንስ ክንርኢ ኢና። ቅድሚኡ ግን እንታይ ክብለኩም ደሊ፣ ሳፖርት ኤንድ ሬዚስታንስ ንሕና ኣብ መጻኢ ትሬድ ንገብረሉ ዓይነት ስትራተጂ ወይ ከዓ ሓሳብ ኣይኮነን እዩ። እንታይ እዩ? The Art of War ትብል መጽሓፍ ኣንቢብኩማ ተኾንኩም፣ እንድሕር ደኣ ንጸላኢኻ ከተጥቅዖ ተኾንካ፣ መጀመርያ ከም ነብስኻ ጌርካ ክትፈልጦ ኣለካ እዩ ዝብል ማለት እዩ። ስለዚ ንሕና ኣብ መጻኢ ትሬድ ክንገብር ኮልና፣ ኣንጻር እዞም ሳፖርት ኤንድ ሬዚስታንስ ዝበሃሉ ትሬደር፣ ወይ ከዓ እዚ ሳፖርት ኤንድ ሬዚስታንስ ዝበሃል ሓሳብ ተኸቲሎም ትሬድ ዝገብሩ ትሬደራት ኢና ትሬድ ንገብር። ናቶም ስቶፕ ሎስ፣ ናቶም ክሳራ፣ ናትና ፕሮፊት እዩ ማለት እዩ። ናትና መኽስብ እዩ። ንሕና ብትኽክል ካብኣቶም ንወስድ ኣለና ማለት ኣይኮነን። ግን ከምኡ ዓይነት ኮንሰፕት እዩ ዘለዎ እቲ ናይ ICT ማለት እዩ። ሶ ብዛዕባ ሳፖርት ኤንድ ሬዚስታንስ ከዓ ዕሙቕ እኳ ተዘይበለ ግን ይሕፅር ቢልና ክንዘራረብ ክንፍትን ኢና ማለት እዩ። ቀዳማይ፣ ዕዳጋ ብምንታይ ይንቀሳቐስ? ከንቀሳቕስዎ ዝኽእሉ ረቋሒታት ንርኢ። ሕጂ ኣብዚ ከም ትሪእዎ ዘለኹም ሳፕላይ ኤንድ ዴማንድ ኣሎ፣ ሓደ ካብቶም ተጠቒሶም ዘለዉ። ብዛዕባ እዚኣቶም ኣብ ጎግል ዲኹም ኣዚኹም ክትሪኡ ትኽእሉ ኢኹም። ስፔሻሊ ብዛዕባ እዞም ካልኦት ካ የዕሚቕና ካልእ መዓልቲ ክንርኢ ኢና። ሕጂ ሎም መዓልቲ ግን ብዛዕባ ሳፕላይ ኤንድ ዴማንድ ክንርኢ ኢና። ሕጂ ሳፕላይ እንታይ ማለት እዩ? ቀረብ ማለት እዩ። ዴማንድ እንታይ ማለት እዩ? ተጠላብነት ማለት እዩ። ሕጂ ኖርማሊ ሲምፕሊ ብዘይ ዝኾነ ናይ ፎሬክስ ተመክሮ ንባዕሉ ክትርድኦ ትኽእል ሓሳብ እዩ ማለት እዩ። ሕጂ ቀረብን ተጠላብነትን ኣብ ናይ ዋጋ ምንቅስቓስ ምውሳኽን ዓብዪ ተራ እዮም ዝፃወቱ ይብለና ኣሎ። ሕጂ ኣብዚ እንድሕር ተሪእና ቀረብ ክበዝሕ ከሎ፣ ተጠላብነት ክቕንስ ከሎ ናይ ዕዳጋ ዋጋ ይቕንስ ሓደ፣ ካልእ ቀረብ ክውሕድ ከሎ፣ ተጠላብነት ክውስኽ ከሎ ናይ ዕዳጋ ዋጋ ይውስኽ። እዚኣ ዋጋ እያ ትኸውን። ሕጂ ንኣብነት ኣብነት ክንርኢ ኢና ናይ ሓንቲ ብስእሊ መልክዕ ንዳለኹልኩም ኣላ ኣብዚኣ። ኦኬ፣ ሕጂ ሳፕላይ ኤንድ ዴማንድ ንምፃእ። ሳፕላይ ቀረብ ኢልና ኣለና። ዴማንድ ማለት ከዓ ተጠላብነት ማለት ወይ ከዓ ጠለብ ማለት እዩ። ሶ እዞም ሰባት እዚኣቶም ከም ትሪእዎም ዘለኹም ባናና ክገዝኡ ደልዮም ኣለዉ፣ ወይ ከዓ ኣብዚ ሰፈር ዝነብሩ ህዝቢ ማለት እዩ ባናና ደልዮም ኣለዉ። ሕጂ ኦኬ፣ ባናና ደልዮም ንበል። ኮይኑ ግን ከይዶም ኣብ ስቶር ምስ ከዱ ማለት እዩ፣ ኣብቲ ባናና ክግዛእሉ ዝኽእል ወይ ከዓ ኣብቲ ዕዳጋ ምስ ከዱ ከም ትሪእዎ ዘለኹም ባናና ክረኽቡ ይከኣሉ። ስለዚ ባናና ዝደልዩ ሰባት ተረኺቦም ኣለዉ፣ ግን ባናና ክርከብ ኣይከኣለን ማለት እዩ። ኦኬ፣ ድሕሪኡ here is our hero። እዚ ትሪእዎ ዘለኹም ሰብ፣ ኦኬ፣ ኣብዚ ሰፈር እዚ ባናና ወይ ከዓ ፍራውት ማለት እዩ ክርከብ ኣይከኣለን ዘሎ። ስለዚ ኣነ ባናና ምሻጥ ክጅምር ኣለኒ ብዝብል ሓሳብ ማለት እዩ ባናና ሒዙ ይመፅእ ማለት እዩ። ኦኬ፣ ድሕሪኡ "We want bananas" ዝብል ኣሎ። ባናና ንደሊ ኢና ዝብሉ ሰባት ከም ትሪእዎም ዘለኹም ሓጎሶም ክቆፃፀሩ ይከኣሉን ባናና ክገዝኡ ድልዋት ኣለዉ ማለት እዩ። ስለዚ ከም ትሪእዎ ዘለኹም ዕዳጋ ቀኒዕዎ ማለት እዩ። ፅቡቕ ሓሳብ እቲ ብኮ ናይቲ ከባቢ ተረዲኡ ባናና ሒዙ ስለ ዝመፀ ብዙሓት ገዘእቲ ክረክብ ክኢሉ ማለት እዩ። በይኑ ስለ ዝኾነ ከዓ እቲ ዕዳጋ ከም ድሌቱ ክገብሮ ክእል እዩ። ሶ እንታይ ማለት እዩ? ብኻልእ ኣዘራርባ ባናና ክኸብር እዩ። ንምንታይ? ኣብቲ ከባቢ ባናና ይርከብ እዩ፣ ኣብ ናቱ ጥራይ እዩ ዘሎ። ሶ ባናና ክኸብር ይኽእል እዩ። ኣብዚ ሃዋህው እዚ ባናና ክኸብር ይኽእል እዩ ማለት እዩ። ኦኬ፣ ንቐፅል። ሕጂ ንምንታይ ባናና ከቢሩ ንብል ዘለና? ሓደ ባናና ውሑድ ባናና ጥራይ ዘሎ፣ ኣብ ሓደ ሰብ ጥራይ ዝርከብ። ካልኣይ ከዓ ብዙሓት ባናና ዝደልዩ ሰባት ስለ ዘለዉ ማለት እዩ። ኦኬ፣ ሕጂ ኣብዚ ከም ትሪእዎም ዘለኹም ግን ድሕር ግዜ ባናና ዘብልዕ ዘሎ ስራሕ እዩ ዝብል ወረ ምስ ሰምዑ ከም ትሪእዎም ዘለኹም እዞም ኣርባዕተ ዘለዉ፣ እዞም ሰለስተ ዘለዉ ነጋዶ ብዘይካ እዚ ቀዳማይ ማለት እዩ ባናና ክሸጡ ጀሚሮም ማለት እዩ። ሕጂ ብኻልእ ኣዘራርባ እንታይ ንብል ኣለና ማለት እዩ? ሳፕላይ በዚሑ ኣሎ ማለት እዩ። ሳፕላይ በዚሑ ኣሎ ንብል ኣለና ማለት እዩ። ቀረብ በዚሑ ኣሎ። ባና በዚሑ ኣሎ። ኣብዚ ካልእ ኣማራፂ ኣለዎም፣ ሓደ ኣማራፂ ኣለዎም፣ ሓደ ኣማራፂ ኣለዎም፣ ኣርባዕተ ኣማራፂ ኣለዎም እቶም ባና ዝገዝኡ ሰባት ማለት እዩ። ኦኬ፣ ሕጂ ጠለብ ከሎ ድዩ? ባና ክገዝእ ዝደሊ ሰብ ከሎ ድዩ? የለን። ባና ክገዝእ ዝደሊ ሰብ የለን እዩ። ኦልሬዲ ዋላ ክገዝእ ዝደሊ ሰብ ተኾነ ንኣርባዕቲኦም ከምቲ ቅድሚ ሕጂ ዝነበረ ክኸውን እዩ ማለት እዩ። ሶ እንታይ ክገብሩ እዮም እዞም ሰባት? ከም ትሪእዎም ዘለኹም ኣብ ስእሊ ማለት እዩ፣ ገዛ እዮም ስኢኖም። ሶ ገለ ካብዚኣቶም እንታይ ክሓስብ ኣለዎ ማለት እዩ? እዚ ባና ናተይ ከይተባላሸወ ከሎ ብሕሳር ክሸጦ ኣለኒ ኢሉ ክሓስብ እዩ ማለት እዩ ገለ ሰብ። ሶ እንታይ ክገብሩ እዮም? ገሊኦም ባና ናቶም ንኸይባላሸዎም ኢሎም ብሕሳር ክሸጡ እዮም። ስለዚ ሳፕላይ ካብ ዴማንድ ክበዝሕ ከሎ ከዓ ተመሳሳሊ ኣብ ዕዳጋ ምቕናስ ናይ ዋጋ ምቕናስ ይረአ ማለት እዩ። ኣቐዲምና ከም ዝረኣናዮ ሓደ ነገር ካብ ተጠላብነት ካብ ቀረብ ክበዝሕ ከሎ ከዓ ዋጋ ይውስኽ እዩ ማለት እዩ። ሶ በዚ መልክዕ ክንርድኦ ኣለና እቲ ሳፕላይ ኤንድ ዴማንድ ማለት እዩ። ስለዚ ሕጂ ናበይ ክንመፅእ ኢና? ናብ ሳፖርት ኤንድ ሬዚስታንስ ክንመፅእ ኢና። እቲ ግዜ ንምሕፃር እየ ዝጓየ ዘለኹ። ሳፖርት ኤንድ ሬዚስታንስ በየናይ መልክዖም ትሬድ ዝገብሩ? ተመሳሳሊ ከም ሳፕላይ ኤንድ ዴማንድ ማለት እዩ። ሕጂ ሓንቲ ነገር ንስኻትኩም ብ100 ገዚእኹማ ንበል፣ ኣብዚ ብ100 ገዚእኹማ፣ ዕዳጋ ወሲኹ እዛ ዝገዛእኹማ ነገር 200 ኮይና ንበል። 200 ኮይና። ስለዚ ካብ 100 ኮላ 200 ምስ ኮነት ናይ ምሻጥ ድሌትኩም ክውስኽ እዩ ማለት እዩ። ስለዚ እንታይ ክትገብሩ እዮም? ክሸጥዋ ኢኹም ማለት እዩ። ክሸጥዋ ዘሎ ተኽእሎ ይበዝሕ እዩ ማለት እዩ። ሕጂ ሳፖርት ኤንድ ሬዚስታንስ ከምዚ ዓይነት ሓሳብ ተረዲኦም እዮም ትሬድ ዝገብሩ ማለት እዩ። ንኣብነት ኣብዚ ተሪኢኹሞ ሕጂ ዕዳጋ ኣብዚ ነይሩ ይብል ኣሎ። ዕዳጋ ኣብዚ ነይሩ ንታሕቲ ወሪዱ። ሕጂ ንታሕቲ ክወርድ ከሎ ኣብዚ ሴል ዝገበሩ ሰባት ገንዘብ ሰሪሖም ኣለዉ። ስለዚ ንላዕሊ ከይምለሰኒ ኢሎም ስለ ዝፈርሑ እንታይ ክገብሩ እዮም? ኣብዚ ከዓ ካብዚ ፖዚሽን ናቶም ክዓፅዎ ክጅምሩ እዮም ማለት እዩ። ዝኸፈትዎ ፖዚሽን ክዓፅዎ ክጅምሩ እዮም ማለት እዩ። ኦኬ፣ ሕጂ ኣብዚ ምስሊ ከም ትሪእዎ ዘለኹም ሳፖርት ኤንድ ሬዚስታንስ ዝብል ኣሎ። ኣብ ሳፖርት ኤንድ ሬዚስታንስ ክትፈልጥዎ ዘለኩም ኩሉ ግዜ ነፍሲ ወከፍ ሃይ ማለት እዩ። ነፍሲ ወከፍ ሃይ፣ ሃይ ማለት ላዕሊ ኣብ ከምዚ ዓይነት ዘሎ ኣብ ማርኬት ማለት እዩ። ነፍሲ ወከፍ ሃይ ኣብ ቻርት ኣቲና ክንሪኦ ኢና። ነፍሲ ወከፍ ሃይ ሬዚስታንስ እዩ። እንታይ ማለት እዩ? ኦኬ፣ እዚኣ ክንድምስሳ ኢና። እንታይ ማለት እዩ? ልዑል ዝኾነ ናይ ሴል ኣቕርቦት ዝርከበሉ እዩ ማለት እዩ። ወይ ልዑል ዝኾነ ማርኬት ንላዕሊ ንኸይከይድ ብዙሓት ሰባት ኣብዚ ሴል ዝገብሩ ዝርከብሉ እዮም ማለት እዩ። ነፍሲ ወከፍ ሎው ከ ኣብ ታሕቲ ዘሎ ማለት እዩ። ነፍሲ ወከፍ ሎው ከዓ ሳፖርት እዩ ማለት እዩ። ማርኬት ንታሕቲ ንኸይወርድ ኣብዚ ባየር ማለት እዩ፣ እቶም ባይ ዝገብሩ ሰባት ተዳልዮም ፀኒሖም ፖዚሽን ባይ ዝገብርሉ፣ ማርኬት ከዓ ሒዞሞ ንላዕሊ ዝኸድሉ ዞን እዩ ማለት እዩ፣ ወይ ከዓ ቦታ እዩ ማለት እዩ። ሕጂ በዚ መልክዕ እዚ ተረዲና ኣለና። ሶ ማርኬት ንኣብነት ኣብዚ ነይሩ፣ ዕዳጋ ኣብዚ ነይሩ። እዚ እንታይ እዩ? ሬዚስታንስ ኢልና ኣለና። እንታይ ማለት ሬዚስታንስ? ብዙሓት ሴል ዝገብሩ ሰባት ዝርከብሉ እዮም። ስለዚ ማርኬት ሴል ስለ ዝገበሩ፣ ኦኬ፣ እዚኣ ክነግረኩም። እዚ ናይ ፎሬክስ ትሬዲንግ ማርኬት ኣብ መንጎ ባየርን ሴለርን ዘሎ ቅልስ ወይ ከዓ ባእሲ እዩ ወይ ከዓ ውግእ እዩ ኢሎም እዮም ዝኣምኑ እዞም ሳፖርት ኤንድ ሬዚስታንስ። ስለዚ እንታይ ማለት እዩ? ማርኬት ንታሕቲ ክወርድ ከሎ ሴል ዝገብሩ ሰባት ስለ ዝበዝሑ ዘለዉ እዩ ንታሕቲ ዝወርድ። ማርኬት ንላዕሊ ክወፅእ ከሎ ከዓ ባይ ባይ ዝገብሩ ሰባት ስለ ዝበዝሑ እዩ እቲ ማርኬት ንላዕሊ ዝወፅእ ኢሎም እዮም ዝኣምኑ ማለት እዩ። ኦኬ፣ ሕጂ ከም ትሪእዎ ዘለኹም ማርኬት ሴል ዝገብሩ ሰባት ስለ ዝበዝሑ ንታሕቲ ወሪዱ። ኣብዚኣ ላይን እዚኣ ከም ትሪእዎ ዘለኹም ሳፖርት ዞን ስለ ዘሎ ከዓ ባይ ዝገብሩ ሰባት ስለ ዝበዝሑ ከዓ ማርኬት ንላዕሊ ወፂኡ። ተመሳሳሊ ቅድሚኡ ዝነበረ ኣብዚ ከም ትሪእዎ ዘለኹም ሬዚስታንስ ስለ ዘለና ኣብዚ ማለት እዩ፣ ሴል ዝገብሩ ስለ ዝበዝሑ ከዓ ማርኬት እንታይ ገይሩ? ንታሕቲ ወሪዱ። ቅልስ እዩ። ድሕሪኡ ባይ ዝገብሩ ሰባት ስለ ዝበዝሑ ማርኬት እንታይ ገይሩ? ንላዕሊ ወፂኡ። ድሕሪኡ ሴል ዝገብሩ ሰባት ብሓይሊ ንማርኬት ስለ ዝደፍእዎ ማርኬት ንታሕቲ እንታይ ገይሩ? ብሬክ ገይሩ። ብሬክ ገይሩ ድሕሪኡ ሪቴስት ገይሩ ብለና ኣሎ። ሕጂ ኣብዚኣ ልቢ ንበል። ኣብዚኣ መፂና ማርኬት ሓደ ግዜ እንድሕር ንሳፖርት ዝነበረ ላይን ተሰቢርዎ፣ እዚኣ ማለት እዩ ረእይዋ፣ ሓደ ግዜ እንድሕር ተሰቢርዎ እንታይ እዩ ዝኸውን? ሬዚስታንስ እዩ ዝኸውን። ንላዕሊ ንኸይወፅእ ማርኬት እዩ ዝከላኸል ማለት። ከም ትሪእዎ ዘለኹም ሕጂ ኣብዚ ኣብ ቻርት ኣቲና ንሪኦ ኢና። ከም ትሪእዎ ዘለኹም ማርኬት ሰቢርዎ፣ ምስ ሰበሮ ንታሕቲ ማርኬት ንታሕቲ ንክኸይድ እዩ ዘገልግሎ። ኣብ ክንዲ ሳፖርት እንታይ ይኸውን? ሬዚስታንስ ይኸውን ማለት እዩ። ስለዚ ከም ትሪእዎ ዘለኹም ማርኬት መፂኡ ሪቴስት ገይርና፣ ድሕሪኡ ከዓ ሴለር ስለ ዝበዝሑ ማርኬት ሴል ሴል ስለ ዝገበሩ ንታሕቲ ወሪዱ ኣብ ታሕቲ ሳፖርት ዞን ረኺቡ። ኣብዚ ከም ትሪእዎ ዘለኹም ድሕሪኡ ባይ ዝገብሩ ስለ ዝበዝሑ ከዓ ማርኬት ንላዕሊ ወፂኡ። ሴል ዝገብሩ ስለ ዝበዝሑ ንታሕቲ ወሪዱ፣ ባይ ዝገብሩ ስለ ዝበዝሑ ንላዕሊ ወፂኡ፣ ሴል ዝገብሩ ስለ ዝበዝሑ ከዓ ማርኬት ንታሕቲ ወሪዱ። ከምዚ ኢሎም እዮም ሳፖርት ኤንድ ሬዚስታንስ ተጠቂሞም ትሬድ ዝገብሩ ሰባት ዝኣምኑ ወይ ከዓ ዝኽተሉ፣ ከምዚ ዓይነት ሓሳብ እዮም ዝኽተሉ ማለት እዩ። ኦኬ፣ ኦኬ፣ ሕጂ አንድ ምሳሌ ከም ትሪእዎ ዘለኹም እቲ ናይ ሳፖርት ኤንድ ሬዚስታንስ ትሬድ ኣገባብራ እቲ ሓሳብ ከምዚ ምዃኑ ክርዳእኩም ኣለዎ። ኣብ ICT ምስ ኣተና ግን ነዚኣቶም ነዞም ሳፖርት ኤንድ ሬዚስታንስ ከም ሊኩዲቲ ከም ናትና ፕሮፊት ኢና ንጥቀመሎም። ሶ ኣስፊሕና ክንሪኦ ስለ ዝኾንና ብዙሕ ሕጂ ምጭናቕ ዘድልዮ ኣይኮነን። ኦኬ፣ ሕጂ ገለ ካብቲ ሳፖርት ኤንድ ሬዚስታንስ ክሰርሕ ይኽእል እዩ ዝብልዎ ፓተርንስ ከም ትሪእዎ ዘለኹም ነዚ ይመስል። ንኣብነት ኣብዚ ሪቨርሳል ፓተርንስ ዝብል ኣሎ። ሪቨርሳል ፓተርንስ ማለት ማርኬት ክምለስ ከሎ ዝርእዮ ባህሪ ማለት እዩ። ንኣብነት ኣብዚ ዳብል ቶፕ ዝብል ኣሎ። ማርኬት ባይ ዝገብሩ ስለ ዝበዝሑ ንላዕሊ ይወፅእ እሞ ሴል ዝገብሩ ሰባት ምስ በዝሑ ይወርድ። ድሕሪኡ ባይ ዝገብሩ ሰባት ይበዝሑ እሞ ከም ትሪእዎ ዘለኹም ነዚኣ ክሰብርዋ ይከኣሉ። ኣብዚኣ ሬዚስታንስ ኣላ ማለት እዩ። ሶ ዳብል ቶፕ እንድሕር ተፈጢሩልካ ንስኻ ኣብዚ ሴል ትገብር እሞ ንታሕቲ ከዓ ታርጌት ክትገብር ትኽእል ኢኻ ማለት እዩ። ሓደ እዚ ኣለና። ካልእ ንሪቨርሳል ዝጥቀምሉ ሄድ ኤንድ ሾልደር ዝበሃል እዩ። ከም ትሪእዎ ዘለኹም ማርኬት ንላዕሊ ይወፅእ፣ ድሕሪኡ ከዓ ሴለር ስለ ዝበዝሑ ይወርድ፣ ባየር ስለ ዝበዝሑ ንላዕሊ ይወፅእ። ከምዚ ይብል፣ ከምዚ ድኽመት የርኢ እሞ ድሕሪኡ ከዓ ንስኻ ሴል ክትገብር ትኽእል፣ ማርኬት ከዓ ይምለስ ማለት እዩ። ሕጂ ከምዚ ዓይነት ራይዚንግ ዌጅ ዝበሃል ከምዚ ከም ትሪእዎ ዘለኹም ከምዚ ዓይነት ዝተፈላለየ ፓተርንስ ኣለዉ። ሳፖርት ኤንድ ሬዚስታንስ ትሬደር ፈሎው ዝገብርዎ ማለት እዩ። ካልእ ኮንቲኒሽን ዝብል ዘሎ ከዓ ማርኬት ከም ዝቕፅል ዘርእየና ፓተርን እዩ ማለት እዩ። ከም ትሪእዎ ዘለኹም ማርኬት ባየር ስለ ዝበዝሑ ንላዕሊ ይወፅእ ነይሩ። ፎሊንግ ዌጅ ዝበሃል እዚ ከም ትሪእዎ ዘለኹም ድሕሪኡ ከምዚ ዓይነት ምልክት የርኢ እሞ ድሕሪኡ ከዓ ማርኬት ይቕፅል ንላዕሊ ገፁ ማለት እዩ። ስለዚ ንሕና ኣብዚ ከባቢ ፖዚሽን ንኸፍት፣ ስቶፕ ሎስ ናትና ኣብዚ ከባቢ ንገብሮ እሞ ክሳብ 1 to 2 ኢና ክሳብ ኣብዚ ከዓ ታርጌት ናትና ክንገብር ንኽእል ማለት እዩ። ቡሊሽ ሬክታንግል ካልእ ዝብሉ እዚኣቶም ኣለዉ። ብዙሕ ዓይነት እዩ ዘሎ። እዚኦም ከም ኣብነት ኣነ ኣቕሪበዮም ዘለኹ እየ ማለት እዩ። ሕጂ ከምዚ ዓይነት እዩ። ንስኻትኩም ትፈልጥዎ ዘለኩም ግን ከም ICT ትሬደር ማለት እዩ ኣብ ቀፃሊ ክጠቕመና ዝኽእል እንታይ እዩ? ነፍሲ ወከፍ ሃይ ሳፖርት እዩ፣ ነፍሲ ወከፍ ሎው ከዓ ሬዚስታንስ ማለት እዩ። ስለዚ በዚ ተሒዝናዮ እኹል እዩ። ከም ትሪእዎ ዘለኹም ኣብዚ ሕጂ ሳፖርት ኤንድ ሬዚስታንስ እዩ። ድሕሪ ብሬክ ተገይሩ ሪተስት ተገይሩልካ ምእታዊ ማለት እዩ። ኤግዛምፕል ኢን ትሬዲንግ ቪው ዝብል ኣለና። ኣብዚ ኣብ ትሬዲንግ ቪው ኣቲና ትምህርቲ ናትና እዚ ናይ ሳፖርት ኤንድ ሬዚስታንስ ክንሪኦ ኢና ማለት እዩ። ኦኬ፣ ከም ትሪእዎ ዘለኹም እዚ ናይ ጎልድ ቻርት እዩ ማለት እዩ። ናይ ጎልድ ቻርት ከም ትሪእዎ ዘለኹም ነፍሲ ወከፍ ሎው ኢልና ኣለና። ነፍሲ ወከፍ ሎው ሳፖርት እዩ ኢልና ኣለና። እዚኣ ላይን እዚኣ ሳፖርት እያ። ኦኬ፣ ሳፖርት ዞን ኢልና ኣለና። እዚ ሕጂ ማርኬት እንታይ ገይሩ? ካብዚ ተጀሚርና ኢቭን ማርኬት መፂኡ ኣብዚ ተንኪፉ ማለት እዩ። ባየር ስለ ዝበዝሑ ማርኬት ንላዕሊ ወፂኡ። ድሕሪ ከዓ ኣብዚ ክትኣቱ ትኽእል ኢኻ። ሕጂ ከም ሳፖርት ኤንድ ሬዚስታንስ ትሬደር ኣብዚ ክንኣቱ ንኽእል ኢና ማለት እዩ። ኣብዚ ከባቢ ፖዚሽን ከፊትና ስቶፕ ሎስ ናትና ኣብዚ ከባቢ ከምዚ ጌርና ክሳብ ኣብዚ ታርጌት ክንገብር ንኽእል ኢና ማለት እዩ። ሓደ እዚ ኣለና። ካልእ እንድሕር ደኣ ተፀቢና እውን ከም ትሪእዎ ዘለኹም ድሕሪኡ መፂኡ ማርኬት ድሕሪኡ ማርኬት ካብ ላዕሊ ከዓ ተመሊሱ መፂኡ እዚኣ ተንኪፉ ከዓ እንታይ ገይሩ? ነታ ላይን ምስ ተንከፋ ንላዕሊ ወፂኡ። ድሕሪኡ ከ መፂኡ ነታ ላይን ምስ ተንከፋ ኣብዚኣ ከም ትሪእዋ ዘለኹም ከዓ ንላዕሊ ወፂኡ። ሶ እዚኣ ሳፖርት ላይን ማለት እዩ። ኣብዚ ብዙሕ ግዜ ጠቒማትና። ኢቨን ኣብዚ ከም ትሪእዎ ዘለኹም ማርኬት ወሪዱ ድሕሪኡ ንላዕሊ ወፂኡ፣ ተመሳሳሊ ወሪዱ እዚ ከዓ ንላዕሊ ብጣዕሚ ኣዝዩ ብርቱዕ ብዝኾነ ምንቅስቃስ ማለት እዩ ንላዕሊ ወፂኡ ማለት እዩ። ሶ ሳፖርት ኤንድ ሬዚስታንስ በዚ መልክዕ ነቲ ቻርት ኣቲኹም ፕራክቲስ ግበርዎ ኢኹም። ማዕረ ክንዲ ምንታይ ከም ዝሰርሕ ፕራክቲስ ጌርኩም ክትሪእዎ ትኽእሉ ኢኹም። ካልእ ኣብዚ ከም ትሪእዎ ዘለኹም እውን ኣለና እዩ። ኣብዚ ሕጂ ከም ትሪእዎ ዘለኹም ማርኬት ነፍሲ ወከፍ ሃይ ሬዚስታንስ እዩ፣ ነፍሲ ወከፍ ሎው ከዓ ሳፖርት እዩ ኢልና ኣለና። ሶ ከም ትሪእዎ ዘለኹም ኣብዚኣ ሕጂ ሬዚስታንስ ኣላትና። ማርኬት ኣብዚ ከም ትሪእዎ ዘለኹም መፂኡ ነዛ ሳፖርት ምስ ተንከፋ ንላዕሊ ወፂኡ፣ ነዛ ሬዚስታንስ ምስ ተንከፋ ከዓ ንታሕቲ ወሪዱ ማለት እዩ። ከም ትሪእዎ ዘለኹም ድሕሪኡ ብሬክ ገይሩ ኣብዚ ብሬክ፣ ኦኬ፣ ብሬከር፣ ብሬክ ማርኬት ኩሉ ግዜ ብሬክ ምስ ገበረ ትሬድ ዝገብሩ ሰባት ኣለዉ ማለት እዩ። ከም ትሪእዎ ዘለኹም ኣብዚ ብሬክ ገይሩ ንላዕሊ ወፂኡ፣ ድሕሪ ንታሕቲ ሪቴስት ምስ ገበረ እንታይ ገይርና ኣለና? ነፍሲ ወከፍ ዝተሰብረ ሬዚስታንስ ሳፖርት እዩ ዝኸውን። ዝተሰብረ ሬዚስታንስ ሳፖርት እዩ ዝኸውን። ንታሕቲ ዝተሰብረ ሳፖርት ዝነበረ ዞን ከዓ እንታይ ይኸውን ኢልና ኣለና? ሬዚስታንስ እዩ ዝኸውን ማለት እዩ። ስለዚ በዚ መልክዕ ተሪእናዮ ከምኡ ገይሩ ንላዕሊ ወፂኡ ነይሩ። ኣክቹዋሊ ብኒውስ ምክንያት ኣይቀፀለን። ኣብዚ ከዓ ከም ትሪእዎ ዘለኹም ማርኬት ሳፖርት ኤንድ ሬዚስታንስ ኣለዎ። ማርኬት ድሕሪኡ ካብ ሳፖርት ናብ ሬዚስታንስ ከይዱ ድሕሪ ወሪዱ ኣብዚኣ ተንኪፋ ንላዕሊ ወፂኣ። ኣብዚ ከባቢ እዚ ምስ ተንከፈ ከዓ ከም ትሪእዎ ዘለኹም ወሪዱ ድሕሪ እንታይ ገይሩ? ብሬክ ገይሩ፣ ብሬክ ገይሩ ከዓ ሪቴስት ገይሩ ከዓ ንታሕቲ ወሪዱ ማለት እዩ። ካልእ ናይ ኮንቲኒሽን ኣብዚ ከም ትሪእዎ ዘለኹም ማለት እዩ። ኦኬ፣ ፍላግ ኣለና ኣብዚ። ፍላግ ገለ እናበሉ እዮም ዝፅውዕዎ እቶም ሳፖርት ኤንድ ሬዚስታንስ ትሬደር ማለት እዩ። ኣብዚ ከም ትሪእዎ ዘለኹም ማርኬት እንታይ ገይሩ? ብሬክ ገይሩ ንታሕቲ ይወርድ ነይሩ። ድሕሪ እንታይ ገይሩ? ኮንሶሊዴት ነገር ገይሩ። ሳፖርት ኤንድ ሬዚስታንስ ላይንስ ክትንክፍ ፀኒሑ ማለት እዩ። ድሕሪ እንታይ ገይሩ? ብሬክ ምስ ገበረ ሓደ ግዜ ሪቴስት ገይሩ ከም ትሪእዎ ዘለኹም ወሪዱ ማለት እዩ። ኦኬ፣ ካልእ ኣብዚ እውን ኣለና ማለት እዩ። ከም ትሪእዎ ዘለኹም ኣብዚ ሳፖርት ላይን ኣለና። ኣብዚ ከም ትሪእዎ ዘለኹም ማለት እዩ። ማርኬት ንላዕሊ ገፁ ይወፅእ ነይሩ። ኦኬ፣ ንምፃእ ኣብዚ ሓደ ሎው ኣለና፣ ላዕሊ ወፂኡ። ድሕሪኡ እዛ ሳፖርት ላይን እዚኣ ምስ ተንከፋ ንላዕሊ ወፂኡ፣ ተመሊሱ ተንኪፍዋ ንላዕሊ ወፂኡ። ኣብዚ ናይ ሬዚስታንስ ላይን ምስ ተንከፋ ከም ትሪእዎ ዘለኹም ወሪዱ፣ ናይ ሳፖርት ላይን ምስ ተንከፈ ከዓ እቲ ዕዳጋ ብሃይ ቮሊዩም ስለ እንታይ ዝበሃል፣ ኣይ ቲንክ ዜና ነይሩ መስለኒ ኣብዚ ግዜ እዚ። ከም ትሪእዎ ዘለኹም ሳፖርት ላይን ምስ ተንከፈ ከዓ ማርኬት ንላዕሊ ወፂኡ ማለት እዩ። እዚ ናይ ሳፖርት ኤንድ ሬዚስታንስ ማለት እዩ። ምስ ታይም ኤንድ ፕራይስ እንድሕር ደኣ ተተሓሒዝኩሞ ፅቡቕ ዝኾነ ውፅኢት ዘለዎ እዩ። ብዙሓት ትሬደራት ማለት እዩ ከዓ እዚ ናይ ሳፖርት ኤንድ ሬዚስታንስ ዝበሃል ትምህርቲ ተማሂሮም ትሬድ ዝገብሩ ሰባት ኣለዉ ማለት እዩ። ሶ በዚ መልክዕ ትሬድ ክንገብር ንኽእል ኢና። እስኪ ካልእ ኣሎ ድዩ? ኦኬ፣ ያ፣ ኣብዚ እውን ኣለና እዩ። ከም ትሪእዎ ዘለኹም ሳፖርት ኤንድ ሬዚስታንስ ኣብዚ ከም ትሪእዎ ዘለኹም ማርኬት ንላዕሊ ወፅእ ነይሩ፣ እዚ ተንኪፉ፣ ድሕሪ ሳፖርት ላይን ምስ ተንከፈ ንላዕሊ ወፂኡ፣ ሬዚስታንስ ላይን ምስ ተንከፈ ወሪዱ ማለት እዩ። ድሕሪ ብሬክ ገይሩ፣ ብሬክ ዝተገብረ ሳፖርት ናብ ሬዚስታንስ ዝቕየር ኢልና ኣለና። ሶ ኣብዚ ምስ ሰበሮ ከዓ ታሕቲ ወሪዱ ከም ትሪእዎ ዘለኹም ማለት እዩ። ኣብዚ እውን ኣለና ከምኡ ተመሳሳሊ። ኦኬ፣ እዚ ንሳይድ ሆሪዞንታል ተኮይኑ ተመራፂ እዩ። ኣክቹዋሊ ከምዚ ሆሪዞንታል ክብል ከለኹ ከምዚ ዓይነት ተኮይኑ ተመራፂ እዩ። እቲ ሳፖርት ኤንድ ሬዚስታንስ ተመራፂ እዩ። እንድሕር ዳ ሓውሲ ቨርቲካል ተኮይኑ ብዙሕ ክትኣምኖ ይትኽእል ኢና። ከምዚ ልክዕ ማለት እዩ። ግን ኣብነት ኣብዚ ዝሰርሓ ክንርኢ ንኽእል ኢና። እዚ ሳፖርት እዩ፣ ሬዚስታንስ እዚ ወፂኡ ታሕቲ ተንኪፉ፣ ድሕሪኡ ብዚ ተንኪፉ ሓደ ግዜ ብሬክ ምስ ገበረ ረእይዎ። ሕጂ ብሬክ ዝተገበረ ሳፖርት እንታይ ኢልና ኣለና? ሬዚስታንስ። ሶ መፂኡ ብዚ ተንኪፉ ሴለር ስለ ዝበዝሑ ከዓ ማርኬት ታሕቲ ወሪዱ ማለት እዩ። ሶ በዚ መልክዕ ትሬድ ክንገብር ንኽእል ኢና። ኦኬ፣ ካብዚ ቀፂልና ከዓ ብዛዕባ ትሬዲንግ ሴሽንስ ክንርኢ ኢና ማለት እዩ። ኣብ ጎግል ኣትኹም babypips.com ኢልኩም እንድሕር ዳ ተኣትኹም እዛ ትሪእዋ ዘለኹም ዌብሳይት ክትመፀልኩም እያ። ድሕሪኡ ኣብዛ ቱልስ ትብል ዘላ ተኣትዉ። ኣብ ቱልስ ትብል ዘላ ኦፕሽን በተን ምስ ኣተኹም ፎሬክስ ማርኬት ኣወርስ ዝብል ክመፀልኩም እዩ። ኣብኡ ክሊክ ምስ ገበርኩም እዛ ትሪእዋ ዘለኹም ፎሬክስ ማርኬት ታይም ዞን ኮንቨርተር ክተምፃልኩም እያ ማለት እዩ። ሶ ኣብ ዝሓለፈ ትንክፍ ኣቢለልኩም ነይረ። ፎሬክስ ትሬዲንግ ን24 ሰዓት ካብ ሶኒ ክሳብ ዓርቢ ክፉት እዩ። እዚ ዝገብሮ ነገር ከዓ ፎሬክስ ትሬዲንግ ወይ ከዓ እዚ ማርኬት እዚ ኣብ ሓደ ቦታ ጥራይ ኣይኮነን ዝኽፈት ማለት እዩ። ሓደ ኦፊስ ወይ ሓደ ብራንች ጥራይ ኣይኮነን ዘለዎ ወይ ኣብ ሓደ ሃገር ዝተመርኮሰ ኣይኮነን። እንታይ እዩ? ኣብ መላእ ዓለም እዩ ትሬድ ዝግበር ማለት እዩ። ግን ንኣብነት ኣብዚ ከም ትሪእዎ ዘለኹም ሲድኒ ዝበሃል ሲምፕሊ ብኤዥያን ሴሽን ኣለና እዩ። ዩሮፒያን ሴሽን ኣለና እዩ። ኖርዝ ኣሜሪካ ሴሽን ንብሎ ከዓ ወይ ከዓ ኒውዮርክ ሴሽን ንብሎ ኣለና። ኣብ ሰለስተ ክንመቕሎ ንኽእል ኢና። ብናይ ብክፍለ ዓለም መልክዕ ክንሪኦ ከለና ማለት እዩ። ግን ብታይም ፍሬም ክንሪኦ ከለና፣ ብተመሳሳሊ ከዓ ብማርኬት መልክዕ ክንሪኦ ከለና ከዓ ሲድኒ፣ ቶኪዮ፣ ለንደን ኤንድ ኒውዮርክ ኢልና ክንፈልዮ ንኽእል ኢና። ብዙሕ ወይ ከዓ ብዙሕ ቦታታት ኣብ ዝተፈላለዩ ሃገራት እዩ ትሬድ ዝግበር። ግን ከምዚ ብልምዲ እሞ ከዓ ብዓብዩ ትሬድ ዝግበረሉ ሰዓታትን ግዜን ግን ኣብዘን ትሪእዎም ዘለኹም ኣርባዕተ ሴሽንስ ማለት እዩ። ሲድኒ ሴሽን ማለት ብኣውስትራልያ፣ ናይ ኣውስትራልያን ኣብ ከባቢኣ ዘለዋ ሃገራትን ትሬድ ዝግበረሉ ባጤራ እዩ። ብተመሳሳሊ ከዓ እዚኦም ዝብለኩም ዘለኹ እዚ ናይ ሲድኒ እንድሕር ደኣ ዝኽፈት ተልዩ ናይ ሲድኒ ሃገራት ባጤራ እያ ማለት እዩ። ኣብታ ሰዓት እሳ ንክንድዚ ዝኸውን ሰዓት ንሳቶም እቲ ማርኬት ኦፐን ከም ዝኸውን ሕግዙኻ ማለት እዩ። ብተመሳሳሊ ቶኪዮ እዘን ናይ ኤዥያ ሃገራት ማለት እዩ ትሬድ ዝግበረሉ ግዜ እዩ። ናይ ለንደን ናይ ኣውሮፓ ሃገራት ባጤራ ትሬድ ዝግበረሉ እዩ ማለት እዩ። ኒውዮርክ ብሓፈሻ ናይ በዓል ካናዳ፣ ዩናይትድ ስቴትስ ትሬድ ዝግበረሉ ግዜ ወይ ከዓ ወቕቲ እዩ ማለት እዩ። ሶ ከም ትሪእዎ ዘለኹም ንስኻትኩም ኣበየናይ ግዜ ኢኹም ትሬድ ትገብሩ ዘለኹም ምፍላጥ ኣገዳሲ እዩ። ንኣብነት ንበል ሕጂ ኣነ ኣብ ኣውሮፓ እየ ዝነብር ዘለኹ ተኢለ፣ ኣብ ኣውሮፓ እንድሕር ደኣ ዝነብር ተለይ ናይ ኣውሮፓ ሴሽን መዓስ እዩ? ናይ ኣውሮፓ ማርኬት መዓስ እዩ ዝኽፈት ማለት እዩ። ብጣዕሚ ይቐሊል እኮ እንድሕር ደኣ ተረዲእካ ሓደ ግዜ ብጣዕሚ ይቐሊል። እንታይ ማለት እዩ? ኣብ ኣውሮፓ ነብር ኣለኹ፣ ናይ ኣውሮፓ ማርኬት ሲ መዓስ እዩ ዝኽፈት ማለት እዩ። ሶ ንኣብነት ብናትና ብልምዲ ብናይ ኤርትራ ሰዓት ማለት እዩ። ሜቢ እንድሕር ደኣ ኣብ ኢትዮጵያ ኮንኩም ትሪእዎ ተሊኹም፣ ኣብ ካልእ ሃገር ኮንኩም ትሪእዎ ተሊኹም፣ ናብቲ ትነብርዎ ዘለኹም ሃገር እቲ ግዜ ኮንቨርት ክትገብርዎ ትኽእሉ ኢኹም ማለት እዩ። ሶ ኣብዚ ሕጂ እዋን ሰዓት ናተይ ሰዓት 6:52 AM ንግሆ ኣሎ ማለት እዩ። ሕጂ ኣብዚ እዋን እዚ እንታይ ዓይነት ማርኬት ተኸፊቱ ዘሎ ተልኩምኒ፣ ከም ትሪእዎ ዘለኹም እዚአን ክልተ እዚአን እየን ተኸፊተን ዘለዋ። ሓደ እዛ ሲድኒ እያ ተኸፊታ ዘላ፣ ክልተ ቶኪዮ እያ ተኸፊታ ዘላ። ኣነ እንታይ እየ ትሬድ ዝገብር? ኦኬ፣ ዩሮ USD ኣነ ትሬድ ዝገብር። ዩሮ ምስ ዶላር እየ ትሬድ ዝገብር ማለት እዩ። ስለዚ መዓስ እየ ትሬድ ክገብር ዘለና ማለት እዩ? ሓደ ለንደን ማርኬት ምስ ተኸፍተ፣ ምክንያቱ ዩሮ ናይ ለንደን ክሳብ ዝኾነ፣ ናይ ኣውሮጳ ክሳብ ዝኾነ ኣብ ናይ ኣውሮጳ ግዜ እዩ ዝንቀሳቐስ ማለት እዩ። ስለዚ ለንደን መዓስ እዩ ዝኽፈት? ንምፃእ እዚኣ ትሪእዋ ዘለኹም ከነምፃእ ንኽእል ኢና። ኣብዚኣ ሰዓት 10 AM ክኽፈት ይብለኒ ኣሎ። ኦኬ፣ ሰዓት 10 AM ዝኽፈት ተኾይኑ ብተመሳሳሊ ለንደን ተኸፊቱ ትሬድ እናገበርካ ከለኻ ከዓ ሰዓት 3 PM ከዓ፣ ሰዓት 3 ናይ ምሸት ማለት እዩ፣ ኒውዮርክ ክኽፈት እዩ። ስለዚ ኣብ ታሕቲ ከም ትሪእዎ ዘለኹም፣ ኣብ ታሕቲ ከም ትሪእዎ ዘለኹም ቮሊዩም ዝብል ዘሎ ማለት እዩ። ማርኬት እዚ ናይ ፎሬክስ ማርኬት ማለት እዩ። ኣብ ሲድኒ፣ ቶኪዮ ብዙሕ ኣይንቀሳቐስን ይብለና ኣሎ። ኦኬ፣ እዚኣ ከምዛ መስለኒ። ኣብዚ ከም ትሪእዎ ዘለኹም ኣብ ሲድኒ፣ ኣብ ቶኪዮ ማርኬት ብዙሕ ኣይንቀሳቐስን እዩ፣ ናይ ፎሬክስ ማርኬት ስፔሻሊ ማለት እዩ። ኣብ ለንደን፣ ኒውዮርክ ግን ከም ትሪእዎ ዘለኹም ማርኬት ብጣዕሚ እዩ ቮሊዩሙ ዝውስኽ፣ ብጣዕሚ እዩ ከዓ ቮላታይል ማለት እዩ። ሶ ስለዚ ኣብዘን ሰዓታት እዚኣተን ትሬድ ተጌርኩም ኣዝዩ ተመራፂ። ምክንያቱ ሓደ ማርኬት ብጣዕሚ እዩ ዝንቀሳቐስ፣ ክልተ ዝኣተኹሞ ማርኬት ቀልጢፍኩም ክትዓፅዎ፣ ቀልጢፍኩም ፕሮፊት ዲኹም፣ ቀልጢፍኩም ዲኹም ሎስ ክትገብሩ ክትፈልጡ ከዓ ክሕግዘኩም ይኽእል እዩ ማለት እዩ። ኦኬ፣ ሶ እዚ ናይ ትሬዲንግ ሰሽን እዚ ይመስል ማለት እዩ። ንስኻትኩም ትሬድ ትገብርዎ ፔር ምምራፅ የድልየኩም። ትመርፅዎ ዘለኹም ፔር ወይ ከዓ ፅምዲ ምስ ፈለጥኩም ከዓ እዚ ፅምዲ እዚ ናይ መን ሃገር እዩ ወይ ከዓ ናይ ኣየናይ ክፍለ ዓለም እዩ ዝጥቀመሉ ዘሎ ትፈልጥዎ። ድሕሪኡ መዓስ ግዜ እዩ ኣብቲ ናይ ደይ ትሬደር ተኾንኩም፣ ንኣብነት ኣብ መዓልቲ፣ መዓልታዊ እንድሕር ትሬድ ትገብሩ ተኾንኩም፣ ኣብታ ትሬድ ትገብሩላ መዓልቲ ሰዓት ክንደይ እዩ ዝኽፈት? ንኣብነት ኣነ እንድሕር ደኣ ዩሮ USD ትሬድ ዝገብር ተልየ፣ ዩሮ USD ኣብዚ ሰዓት እዚ ኣብዚ ሲድኒ ኤንድ ቶኪዮ ሰሽን ትሬድ ምግባር ኣየድልየን። ንምንታይ? ኣይንቀሳቐስን እዩ፣ ከም ትሪእዎ ዘለኹም ብዙሕ ኣይንቀሳቐስን እዩ። ስለዚ ኣብዚ ናይ ለንደን ግዜ ግን ሓደ ሰዓት 10 AM ንዓይ ኣልሞስት ቀትሪ ስለ ዝኾነ ተበራቢረ፣ ቆሪሰ፣ ምንቅስቓሳተይ ወዲኤ ተረጋጊኤ ትሬድ ዝገብረሉ። ጃስት ከም ትሪእዎ ዘለኹም 6 ኣልሞስት ሰዓት 7 እየ ተሲኤ ዘለኹ ማለት እዩ። ኣቐዲመ ተሲኤ። ሶ ሰዓት 10 ተዳልየ፣ ኩሉ ነገር ኣዳልየ፣ ሜዲቴት ገይረ፣ ጸሎት እንድሕር ሃልዩ ናይ ንግሆ ናይ ጸሎተይ ገይረ፣ መጽሓፍ ዝንበብ ተልኒ ኣንቢበ፣ ስፖርት ሰሪሐ፣ ተረጋጊአ ናብ ትሬዲንግ ይኣቱ ማለት እዩ። ሶ በዚ መልክዕ ክትርእይዎ ትኽእሉ ኢኹም። ኣብዚ ቪድዮ ዘዳለኽዎ ትምህርቲ ነዚ ይመስል ነይሩ። ተስፋ ኣለኒ ከዓ ዝኾነ ይኹን ርኢኹም ተማሂርኩም ክትኮኑ። ኣብ ቀጻሊ ክሳብ ንራኸብ ሰሰናዩ።